ከመይ ትኾኑ ክቡራት ሰማዕትና? ብ97.5 ሜጋሄርዝ FM ባንድ ኣብ ሬድዮ ሎራ ካብ ከተማ ዙሪክ ዝፍኖ ፈነወ ቋንቋ ትግርኛ ሎሚ እውን ንሳልሳይ ግዜ ነዚ ዝስዕብ መደባት ቀሪቡልኩም ኣሎ። ስርዓተ ትምህርቲ ስዊስ እንታይ ይመስል? ብኸመይ ከ ክንምዝምዞ ንኽእል? መንእሰያትናን ደቅናን ብኸመይ ክረብሑሉ ይኽእሉ? ነዝን ካልእ ምስኡ ዝተኣሳሰር ሕቶታትን ዝምልሰልና ምስ ፌቨን ኣስገዶም ዝተገብረ ቃለ መሕተት። ንጥዕና ዝምልከት ብሓፈሻ፣ ኣብ ጥዕና ደቂ ኣንስትዮ ዘተኮረ ድማ ብፍላይ ብዶክተር ፋና ኣሰፋው ዝተዋህበ ናይ ሓደ መዓልቲ ስልጠናን ትሕዝትኡን። ከምኡ እውን ንንጥፈታት NCBI ዝድህስስ መደብ። ብዘይካዚ እውን ዝኽርታትኩም ዘሐድሱን ዘዘናግዑን ዝተፈላለዩ ጣዕመ ዜማ ቀሪብናልኩም ኣለና። ኣብ ዕለት 2 ሰነ 2016 ብትካል NCB ዝተዳለወ ኣብ ከተማ ዙሪክ ንኤርትራውያንን ሶርያውያንን ዝምልከት መደብ ነይሩ። ዕላምኡ ድማ ከምዚ ዝስዕብ እዩ። ንኤርትራውያንን ሶርያውያንን ስደተኛታት ምስ ስዊዛውያን ብሓንሳብ ብምዕዳም ብዛዕባ ናይ ስደት ጉዕዞኦምን ናይ ኢንተግሬሽን ተመክሮኦምን ምግላጽ፣ ኣብ ስዊዘርላንድ ዘካይድዎ ንጥፈታትን ዘጋጥሞም ጸገማትን ምዝታይ፣ ብተወሳኺ ድማ ኤርትራውያንን ሶርያውያንን ነብሶም ክኢሎም ንኽነብሩ ሓላፍነት ምሃብን ደገፍ ንምግባርን እዩ። ኣብቲ ኣጋጣሚ ሓላፊ ትካል NCB ሄር ሮን ሃልብራይት ዕላማን ራእይን ናይዚ መደብ ብኸምዚ ዝስዕብ ይገልጾ። Wir von NCBI wollen sagen, willkommen für die eritreische und syrische Flüchtlinge und dass die Lösung für diese Situation braucht die Verstärkung, die Empowerment, die Beteiligung, die Partizipation von den Flüchtlingen selber. Zum Beispiel, dass es eine eritreische Radiosendung jetzt gibt. Das können nur eritreische Leute machen. Oder die Integrationskurse auf Tigrinya und auf Arabisch. Das braucht Leute, die diese Sprachen können, die diese Kulturen verstehen und auch die Schweiz verstehen. Und vieles mehr. Unser Ziel ist zu zeigen, Integration braucht die Beteiligung von den Betroffenen, die Leute aus Eritrea und Syrien und die anderen Flüchtlingen. Und wir wollen, dass die Integrationsverantwortlichen das erkennen. Meine Vision war, dass wir die richtigen Leute finden, die motiviert sind, die etwas für ihre Landsleute machen wollen, und dass wir dann zuhören, was wollen sie, was sehen sie, wo sind die Probleme, die sie wahrnehmen und was können wir gemeinsam für Lösungen finden. Und ich bin sehr berührt und inspiriert und ein bisschen stolz auch, was die eritreischen Brückenbauer und Brückenbauerinnen schon erreicht haben. Sie haben Hunderte und Hunderte von ihren Landsleuten geholfen. Sie haben die neue Radiosendung, sie haben die Beratung und Begleitung, sie haben Eri Infozentrum aufgebaut und das ist alles in Zürich. Und jetzt wollen wir auch, dass es eritreische BrückenbauerInnen gibt in Sankt Gallen und in Aargau und überall in der Schweiz. Und wir wollen auch schauen, ob wir auch syrische Brückenbauer und Brückenbauerinnen haben können, weil sie müssen selber ein Teil von der Lösung sein für die Schwierigkeiten in der Schweiz. ንሕና ካብ NCBI ንኤርትራውያንን ሶርያውያንን ስደተኛታት እንቋዕ ደሓን መጻእኩም ንብሎም። ንዘሎ ናይ ውህደት ጸገማት ንምፍታሕ ተሳታፍነት ናይቶም ስደተኛታት ክሕይል ኣለዎ። ንኣብነት፣ ሓደ ሓድሽ መደብ ፈነወ ሬድዮ ትግርኛ ኣሎ። እዚ ኤርትራውያን ባዕላቶም ጥራይ እዮም ዝገብርዎ። ካልእ ኣብነት እውን ብቋንቋ ትግርኛን ዓረብኛን ዝወሃብ ናይ ኢንተግሬሽን ኮርስ ኣሎ። ነዚ ንምትግባር ነቲ ቋንቋ ዝዛረቡ፣ ንባህሊ ስዊስ ዝፈልጡ ሰባት የድልዩ። ስለዚ ናይዚ መደብ እዚ ዕላማ ኢንተግሬሽን ቀጥታዊ ተሳታፍነት ናይቶም ግዳያት ዝኾኑ ስደተኛታት ኤርትራውያንን ሶርያውያንን ኣገዳሲ ምዃኑ ንህዝቢ ስዊዝ ንምርኣይ እዩ። ናተይ ራእይ መጀመርታ ኣገደስቲ ሰባት ምድላይ እዩ፣ ማለት ትጉሃትን ግዱሳትን ኮይኖም ንዜጋታቶም ክሕግዙ ዝደልዩ። ብድሕሪኡ ንሕና ንዓታቶም ንሰምዕ። እንታይ ይደልዩ፣ እንታይ ይርእዩ፣ ኣበይ ዘሎ እቲ ጸገም ንምልላይ። ንሕናን ንሶምን ብሓባር ብምስራሕ ነቶም ጸገማት መፍትሕን ንምንዳይ እዩ። ኣነ በቲ እዞም ተሓጋገዝቲ ኤርትራውያን ዝፍጽምዎ ስራሕ ኣዝየ ተመሲጠ ኣለኹ፣ ኮሪዐ ኸኣ። ንብዙሓት ኣማኢት ዜጋታቶም ሓጊዞም። ኣብዚ ሕጂ እዋን ሓድሽ መደብ ራድዮ ትግርኛ ኣለዎም። ናይ ምኽርን መሰነይታን ኣገልግሎት እውን ኣለዎም። ከምኡ እውን ኤሪ ኢንፎ ዘንትሩም ናይ ኤርትራውያን ማእከል ሓበሬታ ከፊቶም ኣለዉ። እዚ ኩሉ ኣብ ዙሪኽ እዩ። ሕጂ ድማ ግዱሳት ተሓጋገዝቲ ኤርትራውያን ኣብ ካንቶን ሳንጋለን፣ ኣራው፣ ከምኡ እውን ኣብ ምሉእ ስዊዘርላንድ ምህናጽ እዩ። ብተወሳኺ እውን ግዱሳት ተሓጋገዝቲ ሶርያውያን ንዜጋታቶም ዝሕግዙ ክህልዉና ንደሊ። ንሳቶም ነቲ ኣብ ስዊዘርላንድ ዘጋጥሞም ጸገማት ኣብ ምፍታሕ እጃሞም ንኸበርክቱ ምስታፍ እዩ። ካብዚ ብምቕጻል ሓደ ካብቶም ኣብቲ መደብ ዝተሳተፉ ሶርያውያን፣ ኣብ ውሽጢ 2 ዓመት ናይ ቋንቋ ክእለቱ ስለ ዝመሰጠና ኣዘራሪብናዮ ኣለና። Ja, mein Name ist Abdulwahab Mohammed. Ich komme aus Syrien und ich lebe seit 2 Jahren in der Schweiz. Wie kann ich das geschafft habe? Das ist vielleicht eine gute Frage. Man muss zuerst hier ein Ziel haben und damit man sein Ziel erreichen kann, man muss so schnell wie möglich die Sprache lernen. Und auch die Zeit ist sehr wichtig. Zeit, Zeit, Zeit ist sehr wichtig. Man muss auch nicht so viele Zeit warten. Nein, ich muss zuerst suchen, wo kann ich die Sprache lernen. Das ist sehr wichtig. Das ist eins. Zwei, ich muss auch nicht nur in die Schule gehen, sondern auch zu Hause auch wiederholen und lernen. Das ist auch sehr wichtig. Und man muss auch hier in der Schweiz Kontakt knüpfen. Das ist auch sehr wichtig. Ja, das ist vielleicht alles, aber ich sage immer, wenn man sein Ziel hier in der Schweiz oder überall erreichen möchte, sollte man so schnell wie möglich die Sprache lernen. Und wo ein Wille ist, ist auch ein Weg. Das ist auch wichtig. Ja, und es gibt auch ein bekanntes Sprichwort bei uns, sagt, wer lernen möchte, muss wach bleiben. ዓብዱልወሃብ መሓመድ እበሃል። ካብ ሶርያ መጺአ። ኣብ ስዊዘርላንድ 2 ዓመት ተቐሚጠ ኣለኹ። ከመይ ጌርካ ነዚ ቋንቋ ክኢልካዮ ዝብል ሕቶ ኣዝዩ ኣገዳሲ ሕቶ እዩ። ኣብዚ ሰብ መጀመርታ ሓደ ዕላማ ክህልዎ ኣለዎ። ኣብ ዝሓሰቦ ክበጽሕ ድማ ብዝተኻእለ መጠን ቀልጢፉ ቋንቋ ክኽእል ይግብኦ። ብተወሳኺ ግዜ ኣዝዩ ኣገዳሲ እዩ። ሰብ ንግዜ ክጽበ የብሉን። ብመጀመርታ ቋንቋ ክመሃረሉ ዝኽእል ቦታ ከናዲ ይግብኦ። ንቋንቋ ኣብ ቤት ትምህርቲ ጥራይ ኣይኮንካን ትመሃሮ። ኣብ ገዛ እውን ነቲ ዝተምሃርካዮ ብምድግጋም ዝያዳ ክትመሃር ትኽእል። ምስ ካልኦት ሰባት ምልላይ ወሳኒ እዩ። ኣብ ዓድና ሓደ ምስላ ኣሎ፣ እቲ ክመሃር ዝደሊ ሰብ ኩሉ ግዜ ንቑሕ ክኸውን ኣለዎ ይብል። ሬድዮ ብርሃን። ክቡራት ተኸታተልቲ መደብ ራድዮ ብርሃን፣ ካብዚ ብምቕጻል ኣብቲ መደብ ዝተሳተፉ ኤርትራውያን ዝሃብዎ ርእይቶታት ነቕርበልኩም። ኣነ ተኽለ ተወልደ ይበሃል፣ ኣብ ካንቶን ዙሪክ ይቕመጥ። ሕራይ ተኽለ፣ ሕጂ ኣብዚ ሎሚ ምሸት ማለት እዩ ዝተፈላለየ ንጥፈታት ናይ NCBE ዝካየድ ንጥፈታት ንኩሎም ስደተኛታት ማለት እዩ። ኣብዚ ናይ ሎሚ ምሸት ከኣ ሶርያውያንን ኤርትራውያንን ኣብኦም ዝካየድ ንጥፈታት ኢና ክንሰምዕ ጸኒሕና። ከምዚ ዓይነት ንጥፈታት ነቲ ስደተኛ ክሳብ ክንደይ እዩ ዘተባብዖ ንኽመሃር፣ ንኽሰርሕ፣ ብሓፈሻ ማለት እዩ ህይወቱ ንኸማዕሪ? እዚ ናይ ኢንቴግራሲዮን ናይ ሎሚ ምሸት ዝገበርናዮ ርክብ ብጣዕሚ ኣገዳሲ እዩ። ማለት ሓደ ወዲ ሰብ ከመይ ገይሩ ነፍሱ ክኢሉ ብስራሕ፣ ብትምህርቲ፣ ብዝተፈላለየ፣ ብዝተሓተ እውን ገዛ ብምድላይ፣ ብምትሕግጋዝ፣ ብጣዕሚ ኣብ ባህሊ ይኹን፣ ኣብ ኣካይዳ ይኹን፣ ኣብ ምስ ናይ ስዊዛውያን ባህልን ልምድን ይኹን፣ ስርዓትን ይኹን ንኽንከይድ ንኽንምዕብልን ኣዝዩ ዝሕግዝ ጠቓሚ ትምህርቲ ወይ ከዓ ጠቓሚ ዝኾነ ኣኼባ ጸኒሑና። ስለዚ ኩሉ ሰብ ድማ ነዚ ጉዳይ እዚ ኣብ ገገዝኡ ኮይኑ ኣብ ክንዲ ብወሬ ብኻልእ ክሰምዖ ዝደሊ ብኣካል ተሳቲፉ ጽቡቕ ምዕባለ ደረጃ ዘለዎ ስለ ዝኾነ ክሳተፎን ክእከቦን ኣለዎ። ሕራይ፣ ሕጂ እቲ ዕድል ክኽፈት ካብ ሃለወ፣ እቲ ስደተኛ ግን ብኹሉ መዳይ ማለት እዩ፣ ከመይ ገይሩ እዩ ኣብዚ ተሳትፎኡ ክዓቢ ዝግብኦ? ምናልባት እቲ ዕድላት ክኽፈት ኣሎ። ሕጂ ኤሪ ኢንፎ ሴንትሩም ንኣብነት እቲ ሓበሬታ ዝህብ ናይ ኤርትራውያን ማእከል እዩ ንብል ኣለና። እቲ ሬድዮ እውን ተጀሚሩ ኣሎ። ካልእ ካልእ ንጥፈታት እውን ምስኡ ዝተኣሳሰር ብዙሕ ንጥፈታት ክካየድ ስለ ዘሎ፣ ብኸመይ እዮም ብልክዕ ኣብኡ ተሳቲፎም ተረባሕቲ ክኾኑ ዝኽእሉ? እቲ መኣዲ ወይ ድማ እቲ ባብ ተኸፊቱልና ኣሎ። ማለት ናይ ሬድዮ ሓበሬታ ኣሎ፣ ማእከል ሴንትሩም መእከቢ እውን ኣሎ። ኣብኡ መጺኻ እውን ዝተፈላለዩ ንዛ ዓዲ ባህልን ሲስተምን ዝፈለጥዎ ደቂ ሃገርና ኹን ደቂ ካልእ ሃገር ስለ ዘለዉ፣ ንዓኣቶም እናተወከስካ ካብቲ ካብ ሓደ ሰብ ናብ ሓደ ሰብ ሓሳብ እናተቐያየርካ፣ ጸገምካ እውን ብልክዕ ኣብኡ ገሊጽካ፣ ንጸገምካ እውን ብምሉኦም ተኻፈልቲ ጸገምካ ክኾኑ ድልዋት ምዃኖም ኩሎም ክገልጹልና ኣምስዮም ሎሚ። ሕራይ፣ የቐንየለይ። ሕራይ፣ ብመጀመርታ የመስግነካ። ምሉእ ሽምካ ክትገልጸለይ እሞ ምስኡ ተኣሳሲርካ ምስዚ ናይ ሎሚ ምስ ናይ ሓፈሻዊ ናይ NCPI ንጥፈታት ዝምልከት ክካየድ ዝጸንሐ ርክብ ማለት እዩ። ናይ ብሓቂ እዚ ከምዚ ዓይነት ንጥፈታት ነቲ ስደተኛ ክሳብ ክንደይ ሞቲቬት ዝገብሮ፣ ክሳብ ክንደይ ዘተባብዖ ንክመሃር፣ ንክሳተፍ፣ ኣብ ኩሉ መዳያት ናይ ህይወቱ ንክዕወት ክሳብ ክንደይ ሓጋዚ እዩ ትብል ንስኻ ሓደ ካብቶም ኣብዚ ንጥፈታት ዝሳተፉ ስለ ዝኾንካ? ኦኬ፣ ብቐዳምነት ነብሰይ ከላሊ እንተኾይነ፣ ኣነ ዳንኤል ዑቕበ እበሃል። 2 ዓመትን 7 ወርሕን ኣብዚ ዓዲ ተቐሚጠ፣ ከም ሰበይ ከዓ ናይ ናጻ ትምህርቲ እንዳኾንኩ ቋንቋ ተማሂረ ማለት እዩ። ሕጂ ብሓፈሽኡ ከም ስደተኛ ኮንካ ክትዛረብ ከለኻ ኣለና ኢኻ ትብል ዘለኻ። እሶም የለኹምን ይብሉኻ፣ ንሕና ኸዓ ኣለና ንብል ማለት እዩ። ሕጂ ሓደ ህላውነትና ነረጋግጽ ኣለና። ካልኣይ ካብ ሰብ ኢኻ ትመሃር። ገለ ኣብነታት ርኢና ታሪኽ ህይወቶም ክዕልሉኻ ከለዉ 2-3 ዓመት ጽቡቕ ቋንቋ ክዛረቡ ከለዉ ኣብነት ይኾኑኻ። ሰብ እውን ብደገ ደጊኡ ተማሂሩ ኣብዚ ደረጃ እዚ ክበጽሕ ከም ዝኽእል ማለት እዩ። ከም ሳልሳይ ከዓ ስዊዛውያን ንባዕሎም ያ ከመይ ድዩ ቋንቋኹም? ኣስማቶም ብትግርኛ ክንጽሕፈሎም ከለና ንዖም ሓድሽ ነገር ነይሩ። ገሊኦም ኢንግሊሽ ከም ዝጽሕፍ ይፈልጡ፣ ገሊኦም ካልእ ባህልታት፣ መግብታትና፣ ኩሉ ክብርታትና ማለት እዩ። መንነትና ኢና ኣላሊናዮም። ሕጂ እዚ ከምዚ ኢልና እንተቐጺልና ንሕና ህላውነትና ኣረጋጊጽና ኣብ ጽቡቕ ደረጃ ክንበጽሕ ርግጸኛ እየ። ግን ኩላትና ብሓንሳብ ክንሰርሕ ኣለና ቀዳምነት። ካልኣይ ከዓ ኢድካ ክትህብ የብልካን። ኩሉ ግዜ ሓድሽ ዓዲ፣ ኩሉ ግዜ ንኩሉ እዩ ከቢድ። ኢድካ ተዘይሂብካ ከዓ ዘይከውን ነገር ኣሎ ኢለ ኣይኣምንን እየ። ጥራይ ብሓንሳብ ኩላትና እትን እትን ፍልልያትና ገዲፍና ብሓንሳብ ሰሪሕና ኣብዚ ደረጃ እዚ በጺሕና ኣለና። ሕጂ ከዓ እንተቐጺልናዮ ንኤርትራውያን ብፍላይ ኣነ ክዛረብ ተኾይነ ንዓና ዝኸብደና ነገር የለን። ንኽብዶን ነፍኩሶን ኣብ ርእስና እዩ። ኣብ ርእስና ተፍኪስናዮ ኩሉ ነገር ቀሊል እዩ፣ ኩሉ ከዓ ክንበጽሖ ኢና። ከምዚ ናይ ሎም መዓልቲ መደባት ካልእ መደባት ገይሩ ብዙሓት ኤርትራውያን ክትርኢ ከለኻ ከዓ ቅድሚ ዓመት ክንደይ ኤርትራውያን ነርና ርኢናዮም፣ ሕጂ ከዓ ክንደይ ኣለና። ብጣዕሚ የሐጉስ። ዋላ እቲ ናይ 3 ወርሒ ድዩ ናይ 2 ወርሒ ድዩ ዋላ ይስምዓዮ ይስምዓዮ ብምትብባዕ ክመጽእ ከሎ ሞራል ዝስምዓካ። ብጣዕሚ እየ ተሓጒሰ። ንዓመታ ከዓ ከምዚ እዋን ካልእ ክንርኢ ተስፋ እገብር። ሕጂ ድሮ እቲ ኤሪ ኢንፎ ሴንትሩም ተኸፊቱ ኣሎ፣ እቲ ንጥፈታቱ የካይድ ኣሎ፣ እቲ ሬድዮ ጀሚሩ ኣሎ፣ ካልእ ካልእ ንጥፈታት እውን ይካየድ ኣሎ። ምስዚ ንኤርትራውያን ኣብ ኩሉ መዳይ ተሳቲፎም ካብ ነብሶም ዝኽእሉ፣ ከምዚ ካብ ተጸባይነት ተገላጊሎምሲ ነብሶም ክኽኢሎም ሓያላት መንእሰያት ንምግባሮም ዝካየድ ዘሎ ንጥፈታት ሓደ እዩ እዚ ይመስለኒ። እሞ ናይ ብሓቂ ብልክዕ ይሳተፉ ኣለዉ ዶ ትብሎም እቶም ኤርትራውያን? ሕጂ ንኣብነት ብቐዳማይ ኣነ ቅድመይ ሳምሶም እዩ ነይሩ። ድሕሪ ሳምሶም ነዊሕ ሓቢርኒ ዓርቢ ኣብ ቤት ጽሕፈት ኣነ ክርከብ ከም ዘለኒ ኣነ ከም ተጸበኹ ሜይቢ ክልተ ሰብ ሰለስተ ሰብ ኢቭን ከምቲ ዝተሓበረኒ ሰለስተ ሰብ ክመጹ እዮም። ሕጂ ነዚኦም ጉዳዮም ሰሚዕኻ እንታይ ክትሕግዞም ትኽእል ረኣዮ። ምናልባት ከቢድ ጉዳይ ተኾይኑ ከዓ ሓበሬታ ትህቦም። ብዛዕባ ናይ ወረቓቕቲ ገለ ነይሩ፣ ግን ኣይተጸበኹን ሸውዓተ ሰባት መጺኦምኒ። ሃንደበት በቃ ምስ ክልተ እናተዘራረብኩ ከለኹ ተወሲኹ ተወሲኹ ኣይተጸበኹዎን። ኢቭን እውን መደበይ ሰዓታ ነይራ፣ ክልተ ሰብ ሰለስተ ሰብ ፈፍርቂ ሰዓት ሃንደበት 3 ሰዓት ኣብኡ ጸኒሐ። ንዓይ ያ መደባተይ ኣፍሪሰ ክኸውን ይኽእል፣ ግን ነቲ ሰብ እቲ ኣነ እታ ዝፈልጣ ሂበዮ ንሱ ዓጊቡ ሞራል ገይሩ ካባይ ክወጽእ ከሎ ካብኡ ዝዓቢ ዕግበት የለን። ሎማዓንቲ ካንስል ዝገበርካዮ መደብካ ጽባሕ ክትትክኦ ትኽእል ኢኻ። ነቲ ሰብቲ ግን ሎማዓንቲ ሶሪ ሰዓተይ ኣኺሉ ኢልካ ገዲፍካ ክትከይድ ንዕኡ ዘሎ ሞራሉ ምስባር ከቢድ ስለ ዝኾነ ድሕሪኡስ ቴሌፎን ክድውሉለይ ጀሚሮም። ንዓይ ጸገም የብሉን፣ ዝረኣኽዋ ነገር እዚኣ ኣላ ኢልካ ቴሌፎን ክትሕብር እታ ንኽእላ ኢንሰራት ናጻ ድየ ርእየ ኢንሰራት ናጻ ኣላ ኢለ ነቲ ዝፈልጦ ሰብ እንተሓቢረዮ ካብዚኣ ትዓቢ ጸጋ የላን። ንዕኡ ዓቢ ሞራል እዩ፣ ንዓኻ ከኣ ናይ ሓንቲ ደቂቓ። ነዚኣ ክንገብር ኣይንኽእልን ዘለና። ነዚኣ ክንገብር ተኽኢልና ኤሪ ኢንፎ ሰንትሩም ማለት ናይ ዩቲዩብ ኮነ ናይ ዩቲዩብ ኮነ ዝመጸ መጺኡ ዝኾነ ሰብ መጺኡ ሓበሬታ ኣለኒ እሞ ኣነ ክህብ እንተኢልኒ ሓበሬታ በና ኣነ ከዓ ሓበሬታ የመሓላልፋ። ኩላትና ከዓ ሓበሬታ ኣፕዴት ንኾን ኣለና። ኣብዚ ግዜ እዚ ኢንፎርሜሽን ኢዝ ፓወር። ሓበሬታ ጥራይ ኢና ንደሊ ዘለና። ሓበሬታ ጎዲልና ብዙሕ ተኣሲርና ኢና። ሕጂ ነዚ ንኸይድገም ይጻዕርና። እዚ ከዓ ብሓባር እታ ዘላትካ ኩላ ሓበሬታ ምውሃብ። ጽቡቕ ኣሎ ሕማቕ ኣሎ ንኹሉ ግን የዳልወካ። እዚኣ ኣላ እታ ናይ ሬድዮ ፕሮግራም ከዓ ኣነ ክዛረብ ተኾይነ ንዓናስ ሓደ ዓቢ ስድሪ እዩ። ሬድዮ ፕሮግራም ኤርትራውያንስ ብትግርኛ ክንዛረብ ክኢልና። ኤርትራውያንስ ኣለና ከምዚ ዓይነት ኢንፎርሜሽን ሒዝና ንመጽእ ኣለና ንብል ኣለና። ኤርትራውያንስ ህላውነት ኣብ ስዊስ 20,000ስ ክንዲ 200,000 ኮይና ኣለና ማለት ኢና። እዚ እቲ ሓይሉ ናቱ ናይ ሬድዮ ፕሮግራም። ሰብ ቅድሚ 2 ዓመት ዓመት ጋዜጣታት ከንብብ ከለኹስ እንታይ እሞ ትሓፍር ኢኻ። ሓደ ሓደ ግዜ ሓደ ሰብ ሰራቂ ኢኻ እንተኢልካ ስቕ እንተኢልካ ሰራቂ ኢኻ፣ ኣይኮንኩ እንተኢልካ ከዓ ህላውነትካ ተረጋግጽ ኣላ። ከምዚ እዩ ነይሩ፣ ከምዚ ኢኹም፣ ከምዚ ኢኹም፣ ኩሉ ቆጢምና ስቕ ኢልና። ሕጂ ነዚ ንበኣሶ፣ ነቲ 2 ዓመት 3 ዓመት ድላዮም ዝበልዎ ነዚ ንምለሶ። ሕጂ ንሕና ኣይኮንናን ኢልና ኢና ክንማጎት፣ ነዚ ኢና ክንረጋግጽ ህላውነትና ዝብል ዘለኹ። ስለዚ ጻዕሪ ጥራዩ ብሓንሳብ ምስራሕ፣ ብሓንሳብ ምጽዓር ዘሎ ዝተሰጊሙ ዘሎ ብዛ ዓመት ኣብ 2006 ከዓ ንዓይሲ ሓደ ህይወት እዩ፣ ነዊሕ ዝተጸበኹ ህይወት እዩ። ሆፕ ከዓ ቀጻሊ ከምኡ ኢሉ ክኸይድ ከም ዘለና ከዓ ብሓንሳብ ክንሰርሕ ተስፋ እገብር። ብጣዕሚ እየ ዘመስግነኪ። የቐንየለይ ዳንኤል። ሕራይ፣ ብመጀመርታ ሽምኪ ክትገልጽለይ እሞ ምስኡ ኣተኣሳሲርኪ ከዓኒ እዚ ናይ ሎማዓንቲ ዘምሰየ ንጥፈታት ናይ ኢንተግሬሽን ብፍላይ ካብ NCP ዝካየድ ንጥፈታት ኢና ክንዕዘብ ኣምሲና እሞ እንታይ እዩ ትዕዝብትኺ ናይ ብሓቂ ክሳብ ክንደይ እዩ ኣገዳሲ እዚ ከምዚ ዓይነት መደባት ኢልኪ ትሓስቢ? ሕራይ፣ መጀመርታ ስመይ ኣምለሰት ገብረዝጊ ይበሃል። ኣብዚ ዓዲ ከዓ ነዊሕ ኣይገበርኩን፣ ዓመትን 8 ወርሕን እየ ገይረ። እዚ ናይ NCBI መደባት ብጣዕሚ ጽቡቕ መደባት እዩ። ኣነ ንባዕለይሲ ኮርስ ወሲደ እየ፣ ኣብዚ ናይ NCBI ናይ 3 ወርሒ ኮርስ ወሲደ። እቲ ኮርስ እንታይ እሞ ክብለክዮ፣ ከምዚ ዋላ ህይወተይ ቀይርኒ ክብለኪ ክእል፣ ብዙሕ ነገራት ምሂርኒ፣ ብዙሕ ነገራት ዘይፈልጦ ዝነበርኩ ፍሊጥኒ። ዋላ ኣብዚ ዓዲ እውን እቲ ሲስተማት ከመይ ጌርካ ሲስተም ናይዚ ዓዲ ትኣትዎ፣ እንታይ ክትገብር ኣለካ፣ ኩሉ ነገራስ ብጣዕሚ ጽቡቕ። ኣነስ ብጣዕሚ ኣብ ህይወተይ ንዓይ ብጣዕሚ ለውጢ ምጺለይ እዩ። ሕጂ እዚ ዝግበር ዘሎ መደባት ከዓ ብጣዕሚ ሓጋዚ መደባት እዩ። ብዙሕ ሰብ ኣሎ ዘይፈልጦ፣ ግን ብዝተኻእለ መጠን ከዓ ካብቲ ዝተማህረ ሰብ እሱ ምስ ነገሮ፣ እቲ ሰብ ዝተማህረ ኣብ ከምዚ መደባት ኣሎ ኢሉ ክነግሮ ከሎ ነቲ ሰብ ከዓ ስለ ዝፈልጥ፣ እቲ ሰብ ብዙሕ ሰብ ዘይፈልጥ ዝነበረ እውን ኣብዚ ግዜ እዚ ይፈልጥ ኣሎ። እንደገና እውን እቲ ሰብ ተማሂሩ እውን ብዙሕ ለውጥታት የምጽእ ኣሎ። ብዙሕ ነገራሲ ብጣዕሚ መኽሰብ ኣለዎ። ሕጂስ በዚኣ ናይ ሎም መዓልቲ ከዓ ክዛረብ እንድሕር ኮይነስ፣ እዚኣ ናይ ሎም መዓልቲስ ዓባይ ትምህርቲ እያ ነይራ። ብዛዕባ ጸገማት ዘሎ ኣብቲ ሰብሲ ስደተኛ ኮይኑ መጺኡስ ብዛዕባ ዘለዎ ጸገማት፣ ብዛዕባ እቲ ዝረኽቦ ነገራትን ዘይረኽቦ ነገራትን ብዙሕ ነገራት ክስታይ ትምህረካ ማለት እዩ። ሕጅስ እንድዒ በቃ ኣነ በዛ ወገነይስ ብጣዕሚ ብጣዕሚ ካብ መጠን ንላዕልስ መሃሪ፣ ጠቓሚ፣ ንህይወትካ ለውጢ ዘምጽእ፣ ከምዚ ምሻሎ ለውጢ መቐይሮ ዝበሃል ከምኡ ዝፈጥረልካ ነገራት እዩ። ኣነ ንባዕለይሲ ብጣዕሚ ከምዚ ዝነበርኩ ብጣዕሚ ስለ ዝጠቐመኒሲ መግለጺ ከማን የብሉን። ነዞም ካልኦት ስደተኛታት ከ ኣኽንዲ ኣብ ገዛ ኮፍ ኢልካ ማለት ስቕ ኢልካ ቴሌቪዥን ክትርኢ፣ ከምዚ ዘረባታት ክትዛረብ ከተዕልል ትውዕልሲ፣ ወጺኻ ኢንቴግሬት ጌርካ እንታይ ኣሎ ነገራት ኣብ ስዊዘርላንድ ዝግበር፣ እስኻ እንታይ ክትገብር ኣለካ፣ እንታይ ክትሰርሕ ኣለካ፣ ኩሉ ዋላ እውን ስራሕ ክትረክብ ተኾንካ እንታይ ክትገብር ኣለካ፣ ዋላ ቋንቋ እውን ክትፈልጥ ተኾንካ ንባዕሉ እንታይ ክትገብር ኣለካ ሲ እንተወጺኻ ጥራይ ኢኻ ትፈልጦ። ኣብ ገዛ ኮፍ ኢልካ ደቂስካ ውዒልካስ ወላ ሓንቲ መኽሰብ የብልካን። እንታይ ደኣ እንትርፎ ሓሚምካ ጭንቀት ትገብር፣ ካልእ ነገራት መጽእ፣ ብዙሕ ነገራት እዩ ደሎ ሕማቕ ነገራት ኣብ ገዛ። እንተወጺኻ ግን ብዙሕ ነገራት ስለ ትፈልጥ ብዙሕ ክስታይ እዩ ደለዎ፣ ብዙሕ ጥቕሚ እዩ ደለዎ። ስለዚስ ነዞም ኣሕዋትና ኣብ ገዛ ኮፍ ኢለን ዝውዕሉ ደለዉ ሲ ኣብ ገዛ ኮፍ ኢልካ ምውዓልሲ ወላ ሓንቲ ጥቕሚ የብሉን። ልክዕ ኣሎ ጸገማት፣ ናይ ትኬት ጸገማት ኣሎ፣ ኣይክፈሎምኒ፣ ኣነ ንባዕለይ ኣይክፈለኒ፣ ኩሉ ግዜ ባዕለይ ትኬት ኣቑሪጸ እየ ዝመጽእ። ግን ገንዘብ ወላ ሓንቲ ትርጉም የብሉን። እታ 130 ነቐምጣ ትኬት ናይ ኣላዞን ከይንኸፍላ ኢልና ክስታይ ንገብራስ ሓንቲ ተምጻልናን እያ፣ ወላ ሓንቲ ጥቕሚ የብላን። ስለዚ ትኬት ኣውጺና ክንወጽእ ከም ዘለና፣ ኩሉ ግዜ ወጺና ምስ ሰባት ክንላለ ከም ዘለና፣ ምስ ከማን ሓበሻ ጥራይ ደይኮንና ኸኣ ከምዚ ምሕዝነት ገለ ክንፈጥር፣ ምስቶም ካልኦት ዜጋታት እውን ምሕዝነት ክንፈጥር ከም ዘለና፣ እዚኣ ኢንቴግሬሽን ትበሃል ኮርስ ከኣ ናይ NCBI ኩሉ ሰብ ክወስዳ ከም ዘለዎ፣ ወረቐቱ ዝሓዘ ዋላ ዘይሓዘ ኩሉ ሰብ ክወስዳ ከም ዘለዎን ብጣዕሚ ኣገዳሲትን ጠቓሚትን ምዃና ካብዚ ኣነ ዝተማሃርክዋ ክነግሮም ይደሊ ማለት እዩ፣ ክገልጸሎም ይደሊ። ኣዝየ የመስግነኪ፣ የቐንየለይ። ሕራይ፣ ብመጀመርታ የመስግነካ፣ ብሽምካ ክትጅምረለይ እሞ፣ እዚ ሎማዓንቲ ዘምሰየ ንጥፈታት ናይ NCBI ብሓፈሻ ነቲ ስደተኛ ዘለዎ ኣገዳስነትን ረብሓን እንታይ እዩ ብናትካ ትዕዝብቲ ክትገልጸለይ? ኣቲ ስመይ ሃብቶም ይበሃል። ኣብ ዙሪክ 7 ዓመት ተቐሚጠ ኣለኹ። ማለት እዚ ሎማዓንቲ ዝተኻየደ ንጥፈት ብጣዕሚ ደስ ዝብልን ጽቡቕ ነገርን እዩ። ብሓፈሻ እቲ ተሪፉ ዘሎ ሓውና ይኹን ኩሉ መጺኡ ኣብዚ ክመሃርን ክፈልጥን ንዓይ ብጣዕሚ ደስ ዝብለኒ እዩ። ግን ንምንታይ እዩ እቲ ሰብ ዘይጥቀመሉ? ወላ ሓንቲ ክርድኣኒ ኣይክእልን እዩ። እንተዝጥቀመሉ ግን ወል ንዓይ ብጣዕሚ ጽቡቕ እዩ። ናይ ብሓቂ እንታይ እዩ ትረብሕኡ ኢልካ ትኣምን ሕጂ? ረብሕኡ ክዛረብ ከለኹ ማለት፣ ምኽንያቱ ኣብ ኤርትራ ንነብሮ ዝነበርና ካሊእ ሲትዌሽን ስለ ዝኾነ፣ ኣብዚ ከኣ ካሊእ ሲትዌሽን ስለ ዝኾነ፣ ነቲ ዓዲ ወይ ነቲ ባህሊ ተኸቲልካ ንክትከይድ ሓጋዚ እዩ። ካልኣይ ነገር፣ እቲ ብጸቕጢ ዝዓበናዮ ነገር እውን ይንጽሎ እዩ ዝብል ሓሳብ ኣለና ኣነ ማለት እዩ። ኣረ፣ ስለዚ እቶም ንክጥቀሙሉ ኩሎም እቶም ነዚ ዕድል እዚ ዘይረኸብዎ ብኸመይ እዮም ናብዚ ክሳተፉ ዘለዎም? እዚ ንዓይ ከቢድ እዩ። ምኽንያቱ ንሕና ኣንጻር ረብሓና ኢና ንጓዓዝ ዘለና እምበር፣ ማለት ረብሓና እውን ንፈልጥ ኮይኑ ይስምዓንን እዩ። ንሓደ ዋላ ኣነ ሕጂ ማለት ብዓቕመይ ይፍትን እየ። እቶም ዝረኽቦም ሰባት ከምዚ ከምዚ ጥቕሚ ኣለዎ፣ ከምዚ ክትዕወቱ፣ ከምዚ ክሕግዘኩም ይኽእል እዩ ኢለ ዝዛረብ እየ። ግን ብስሓቕ ዘይኮይኑስ ንጥቕም ነገር ሒዙ ዝብሎ ሰብ ኣየጋጠመንን። ስለዚ ጠፊእዎ ከይትብል ኣይጠፍኦን። እንዳፈለጠ ዝተረፈ ሰብ ከዓ እንድዒ በቃ ከቢድ እዩ። ሓፈሻዊ ንሕና ዘለናዮ ኩነታት ከም ኤርትራውያን ንዓይሲ ብጣዕሚ ኣብ ኣሰካፍን ኣሕዛን ኩነታት ከም ዘለና ጥራይ እዩ ዘርእየና ማለት እዩ። እሺ፣ ቀኒለይ። ንሰማማዕ ንቕርብ ግዜና ኣይኮና ነበርቲ። መወቲና ኣይሎም ኣይጽባሕ ኣብ ሓመድ በለይቲ። ንሰማማዕ ንቕርብ ግዜና ኣይኮና ነበርቲ። መወቲና ኣይሎም ኣይጽባሕ ኣብ ሓመድ በለይቲ። ተፋቒርና ንንበር ሓቢርና ንዘቲ። ሓላፋይ እኮ እዩ ናይዛ ዓለም ሃብቲ። ሓላፋይ እኮ እዩ ናይዛ ዓለም ሃብቲ። ንሓውና ንርዳእ ትእዛዝ ኣምላኽ ነኽብር። ሽንተራፋይ ብልዒ ሓላፋዩ ኣመና ኣይንሰስዕ። ንሓውና ንርዳእ ትእዛዝ ኣምላኽ ነኽብር። ሽንተራፋይ ብልዒ ሓላፋዩ ኣመና ኣይንሰስዕ። ስጋና ሰቢሑ መልክዕና ተቐይሐ። ሞት ኣሎ ዘይተርፍ ካብ ቅድም ዝጸንሐ። ሞት ኣሎ ዘይተርፍ ካብ ቅድም ዝጸንሐ። ሰማማዕ ንኽርብ ግዜና ኣይኮና ነበርቲ። መወቲና ኣይሎም ኣይጽባሕ ኣብ ሓመድ በለይቲ። ሰማማዕ ንኽርብ ግዜና ኣይኮና ነበርቲ። መወቲና ኣይሎም ኣይጽባሕ ኣብ ሓመድ በለይቲ። ተፋቒርና ንንበር ሓቢርና ንዘቲ። ሓላፋይ እኮ እዩ ናይዛ ዓለም ሃብቲ። ሓላፋይ እኮ እዩ ናይዛ ዓለም ሃብቲ። ንሓውና ንርዳእ ትእዛዝ ኣምላኽ ነኽብር። ሽም ተረፋይ ብልዒ ሓላፋዩ ኣመና ኣይንሰስዕ። ንሓውና ንርዳእ ትእዛዝ ኣምላኽ ነኽብር። ሽም ተራፋይ ብልዒ ሓላፋዩ ኣመና ኣይንሰስዕ። ስጋና ሰቢሑ መልክዕና ተቐይሐ ሞት ኣሎ ዘይተርፍ ካብ ቅድም ዝጸንሐ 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 ሞት ኣሎ ዘይተርፍ ካብ ቅድም ዝጸንሐ። ብ97.5 ሜጋሄርዝ ብFM ባንድ ኣብ ሬድዮ ሎራ ዝፍኖ መደባት ሬድዮ ብርሃን ኢኹም ትከታተሉ ዘለኹም ክቡራትን ክቡራንን ሰማዕትና። ከም ኣካል ናይቲ ኣብ ስዊዘርላንድ ንዝርከቡ ስደተኛታት ንምሕጋዝ ዝተፈላለዩ ውልቀ ሰባት በብሞይኦም ዘካይድዎ ዘለዉ ሓያል ጻዕሪ፣ ብ11 ሰነ ንኩነታት ጥዕና ስደተኛታት ብሓፈሻ ንደቂ ኣንስትዮ ድማ ብፍላይ ዝተፈላለየ ሓበሬታታት ዝህብ ናይ ሓደ መዓልቲ ትምህርቲ ኣብ ካንቶን ኦብቫልደን ተዋሂቡ ነይሩ። እቲ ብዶክተር ፋና ኣሰፋው ዝተዋህበን ብካሪታስ ዝተወደበን ናይ ሓደ መዓልቲ ትምህርቲ ስደተኛታት ንዘለዎም ድሩት ኣፍልጦ ናይ ጥዕና ውሕስነት ማለት ኢንሹራንስ፣ ኣተኣላልያ ቆልዑ፣ ምኽንሻብ ደቂ ኣንስትዮን ሳዕቤናቱን ካልእን ዘጠቓለለ ኣርእስታት እዩ ነይሩ። ዶክተር ፋና ብኸምዚ ትጅምር። ብምንታይ ኢና ንዛረብ ሎሚ? ጥዕና ደቂ ኣንስትዮስ ከመይ ጌርና ኣብ ስዊዘርላንድ ክነምዕብል ንኽእል ዝብል ኣርእስቲ ኣለኒ ማለት እዩ። እሳ ቀዳመይቲ፣ ካልኣይቲ ከዓኒ ምኽንሻብ ደቂ ኣንስትዮስ ከመይ ጌርና ንከላኸል ኣብ ስዊዘርላንድ ብኸምኡ እየ ክዛረብ ማለት እዩ ሎሚ። ብሓፈሽኡ ብናይ ጥዕና ደቂ ኣንስትዮ ክንዛረብ ኢና ማለት እዩ። Genau, also ብናይ ኢንሹራንስ ናይ ስዊዘርላንድ ናይ ጥዕና ከመይ እዩ ተይልና፣ ከመይ ይመስለኩም? መብዛሕትኩም ክትፈልጥዎ ትኾኑ ኢኹም። ዝኾነ ነፍሲ ወከፍ ኣብ ስዊዘርላንድ ዝቕመጥ ኤርትራዊ ወረቐት ይሃልዎ ኣይሃልዎ ብዘየገድስ ኢንሹራንስ ኣለዎ ማለት እዩ። ያ፣ ብዘይ ኢንሹራንስ ሰብ ኣይቅመጥን እዩ ብዛ ዓዲ በቃ። ሕጂ እቲ ኢንሹራንስ ግን እንታይ እዩ? በብዓይነቱ ሕማም ኣሎ፣ ከምዚ ቤዚክ ሕማም ዝበሃል ንኸምኡ ዝሽፍን እዩ ማለት እዩ። ሕጂ ኣሎ ሕማማት ከምዚ ናይ ስኒ ይኹን ወይ ከምዚ ናይ መልክዕ ኣሎ፣ ምሽ ኦፕሬሽን ናይ መልክዕ ዝገብሩ ኣለዉ፣ ጻዱ ማለት እየ። ኣሎ ከምዚ ካልእ ስፔሻል ነገራት ዙዛትስቨርዚኸሩንግ ዝበሃል የድልየካ። ካብ ኩሉ ብስኒ ፍለጥዎ በቃ። እቲ ስኒሲ ኢንሹራንስ እዚ ናይ ቤሲክ ኣይሽፍንን እዩ። ሕጂ ናይ ስኒ ቃንዛ ሓንቲ ጓል ሎሚ ንግሆ ዝተማሃረት እንታይ ኢላ? ቃንዛ ኣለኒ ናይ ስነይ። ቀልጢፉስ በቃ ይሓምም፣ ደም ፈስስ ገለ ኢላ። ሕጂ እሳ በቲ ናይ ቤሲክ ኢንሹራንስ ክትሕከም ኣይትኽእልን እያ። ግን ዙዛትስቨርዚኸሩንግ ዝበሃል ኣሎ። ዙዛትስቨርዚኸሩንግ ማለት ስፔሻል ማለት እዩ። እሱ ግን የብልኩምን ማለት እዩ ንስኻትኩም። ዝኾነ ሕማም ናይ ስኒ ክረኽበኩም ከሎ ወይ ከዓ ገለ ነገር ካልእ ስፔሻል ሕማም እንተ ኣለኩም ኮይኑ ግን ኣብዚ ካሪታስ ኬድኩም ትገልጹ ማለት እዩ። ድሓር እሶም፣ እስኹም ራይት ኣለኩም ማለት እዩ። እሶም ከዓኒ ይግደዱ ክትሕከሙ ማለት እዩ። ዋላ ስኒ ከማን ቃንዛ እንተ ትገብረልካ ኮይኑ ሙግሊ ገለ መለ ሕጂ ከቢድ እዩ፣ ቀትለካ ከማን ይኽእል እዩ። ድሓር ክትነግርወን ኣለኩም። ዋላ ሶርጋማ ይድልየኩም እንተኾይኑ ግለጹ። ኣሎ ከቢድ ነገር፣ ሚስጥር ነገር ምሽ ኣሎ፣ ከምዚ HIV ይኹን ዝላገብ ሕማም ካልእ በብዓይነቱ ሰብ ክሓምም ይኽእል እዩ። ንሰብ ከይነገርካስ ክትሕከም መሰል ኣለካ ኣብዚ ዓዲ። ኦኬ? ሕጂ ከም ዝበልኩኹም እቲ ናይ ወይ ሓደጋ ክትገብሩ ከለኹም ኣብ ኢንሹራንስ፣ ኢንሹራንስ ኣላ ትኸፍለልኩም። ሓደጋ ኣብ ትምህርቲ፣ ኣብ ዝኾነ ቦታ። ካብቲ ቤሲክ ኢንሹራንስ ከዓ ኣሎ ካልእ ኢንሹራንስ ማለት እዩ። ሕጂ ብካሪታስ እዩ ዝግብኣኩም ማለት እዩ። ንካሪታስ ኣይትፍርሕዋ። ቀልጢፍኩም እቲ ሽግርኩም ነናትኩም ሶሲያል ኣባይታ ምሽ ኣሎ። ሕጂ ኣብዚ ዓዲ ከመይ ይመስለኩም? ዝኾነ ሕማም ክሕዘኩም ከሎ ቃንዛ ይኹን ንቆልዓ ንዓቢ መጀመርያ ናብ ሃውስ ኣርትስ ክያድ። ሃውስ ኣርትስ ዝበሃል ኣሎ ምሽ? ሕጂ እሱ እዩ መጀመርያ ዝምርምረኩም ማለት እዩ። ድሓር እሱ ዘይክእሎ ነገር ክኸውን ከሎ ወይ ከዓኒ ከምዚ ካብኡ ዝኸብድ ንሆስፒታል ዘድሊ ነገር እሱ ኢበርቫይዚንግ ዝበሃል ጽሕፈልኩም፣ ወረቐት ጽሕፈልኩም። ድሓር እታ ወረቐት ግቡእ ከምዚ መሰል ራይት ኣለኩም ኣብኡ ጽሑፍ ማለት እዩ። እሳ ሒዝኩም ናብ ሆስፒታል ትኸዱ። ኦኬ፣ ግን ለንቅነ እንታይ የጋጥም ኣሎ መስለኩም? በቲ ሓደ ወገን ደቂ ኣንስትዮ መብዛሕትኡ ግዜ ከማን ካብ ኣሰብኡት ዝበዝሓ ቆልጢፈን ኣምቡላንስ ጽዋዓ። ድሓር እቲ ኣምቡላንስ ታትዩ ታታ እንዳበለት ተብጽሐን ናብ ሆስፒታል። ድሓር ሆስፒታል ምስ በጻሕካ እቲ ሕማም ከምዚ ከቢድ ኣይጸንሕን። ሕጂ መን እዩ ዝኸፍሎ? እቲ ናይ ኣምቡላንስ ተበልክን ካሪታስ ትኸፍሎ። ድሓር እታ ካሪታስ ከ እንታይ ትገብር? ካባኹም ትወስዶ። ካብቲ ቁሩብ ደሞዝ ዘለኩም ካብኡ ይቆርጽዎ። ተረዲኹምኒ? ብኸምኡ ክምህረኩም እንታይ እዩ ዘድሊ? ንመዓዝ ኢኻ ኤክሲደንት ኮይኑ ወይ ከዓኒ ኣገዳሲ ኮይኑ ኣምቡላንስ ትጽውዕ? ቆልዓ፣ ቤቢ ክሓምም ከሎ። እቲ ቆልዓ ግን ከመይ እዩ እቲ ሕማም መስለኩም? ወይ ፊቨር ላዕሊ ዝኸደ፣ ካብ 40 ንላዕሊ፣ እሱ ሓደገኛ። ስለምንታይ? ከምዚ ፊባ ግራምፕ ዝበሃል ኣሎ፣ ኣብ ሓንጎልካስ ከቢድ ሕማም ከጥሪ ትኽእል። ሽዑ ኣምቡላንስ ተጸዋዕካያ መሰልካ እዩ ማለት እዩ። It's your right። ግን ሕርሲ ክጅምረካ ከሎ ኣምቡላንስ ምጽዋዕሲ ኣድላይ ኣይኮነን። እቲ ሕርስስ ሽዑ ሽዑ ኣይኮንካን እኮ ትሓርስ። ብፍላይ መጀመርታ ተኮይኑስ ግዜ ክወስድ እዩ፣ ኖ? ቀስ ኢልካ ብእግርኻ ወይ ከዓ ብታክሲ ትኸይድ ወይ ብባስ፣ ግን ኣምቡላንስ ኣድላይ ኣይኮነን። ተረዲኹምኒ? ተረዲኽናኒ? ሕጂ ከምኡ ኣብቲ ሆስፒታል ዘጋጥም እየ ዝዛረብ ዘለኹ። ቆልዓ እንተነዲዱ ዋላ ዓቢ ሰብ ሓዊ ምንዳድ ሕጂ ቀልጢፍካ ኣምቡላንስ ትጽውዕ ወይ ከዓኒ ከምዚ ፖይዝን፣ ከምዚ ሕማቕ ነገር ቆልዓ ተሰትዩ ብኸምኡታት ክኸውን ከሎ ቀልጢፍካስ ነቲ ቆልዓ ክትረድኦ ኣለካ ማለት እዩ። ወይ ከዓ ኩነታት ናይ ዓቢ ሰብ ክቕየር ከሎ፣ ካብ ሕጂ ንደሓር ምትንፋስ ክሓጽረካ ከሎ፣ ኖ? እዚ ኩሉ ናይ ሓደጋ ምልክት እዩ ማለት እዩ። ብኻልእ ግን መጀመርያ ናብ ሃውስ ኣርት ዝበሃል ትኸይድ ማለት እዩ። ሕጂ ብዚ ዓዲ ከዓ እንታይ ኣሎ? ኤርትራዊ ሽግሩ ክገልጽ ከለኹ፣ ኣነ ዘጋጥመኒ ናብ ሓኪም ከይዱ ከማን ሽግሩ ክገልጽ ኣይክእልን እዩ። ቃንዛ ኣለዎ፣ ስቓይ ኣለዎ፣ ጭንቀት ኣለዎ፣ ግን በየናይ ቋንቋ እሞኻ ክተረድኦ? ደሓር እቲ ጻዕዳኸ ሓኪም ኖ ክሕግዘካ ደሊ፣ ግን ከመይ ገይሩ ክርድኣካ? ከመይ ጌርካ ኢኻ ትቐርቦ? ከመይ ጌርካ ተረድኦ? እሱ ሽግር ኣሎ ማለት እዩ። ኣስተርጓማይ ከኣ የብሎምን። ሕጂ ኣነ ዝሰርሖ ሆስፒታል ኣስተርጓማይ የብለይን። በታ ዘላትኒ ትግርኛ ይፍትን ማለት እዩ፣ ኖ? ምስ ሰብ ክረዳዳእ፣ ግን ኣስተርጓማይ ኩሉ ግዜ ኣይቆጽሩልካን እዮም ማለት እዩ። እሱ ሕምቀት ኣለዎ እዚ ዓዲ። ግን ሎሚ እኮ እንታይ ተማሂርና? መሰል ኣለኩም። ከይድኩም ነታ ሶሲያል ኣባይት እንታይ ትብልዋ? እቲ ሕማም ኣለኒ፣ ክብድ በለ፣ ብኸምኡ ኣስተርጓማይ ግበሩለይ፣ ዝኾነ ሰብ ክሰምዕ ኣይደልን እየ ትብልዋ። ሎሚ ከምኡ ኢላትና እታ ሓላፊትኩም ማለት እዩ። ያ፣ ዝኾነ ክብድ በለ ሕማም ናይ ደቂ ኣንስትዮ ክኸውን ከሎ፣ ከምዚ ናይ ኣዴታት ቃንዛ ዘለክን ወይ ምስ ምኽንሻብ ዝተተሓዘ፣ ከምኡ ነጻ ኮይንክን ንዐን ምንጋር ኣየድልየክን እዩ፣ ሓኪም ኣይኮናን። ያ፣ ንስኹም ክትፈልጣ ኣለክን። ኩሉ ምንጋር ኣየድልየክን እዩ፣ ግን ክብድ ስለ ዝበለስ ኣስተርጓማይ ግበረለይ እንተኢልክያ ይርድአን እዩ። ደሓር ኣስተርጓማይ ጌርካ ናይ ግድን ክትከይድ ኣለካ ማለት እዩ። ምስ ሓኪም ክትረዳእ ኣለካ። ኦኬ፣ ሕጂ እንታይ ኣሎ ሽግር ናይ ኤርትራውያን ኣብዚ ዓዲ? ከም ናይ ምስ ቆልዑት ዘጋጥመኒ ሕማም እንታይ እዩ? መብዛሕትኡ ኤርትራዊ ኣብዚ ዓዲ ዝኣቱ ቆልዓ ቀልጢፉ ነፍሱ ይበላሾ፣ ይገጅፍ፣ ይገዝፍ፣ ብዙሕ ይበልዕ። ደሓር እቲ ዝበልዖ ከዓ እንታይ መስለኩም? እቲ መግቢ ጥራይ ዘይኮነ ብዙሕ ትበልዕ፣ እቲ ደይከውን ይበልዕ። ሕጂ ፎር ኤግዛምፕል ድንሽ ብዙሕ በልዑ፣ ከምዚ ሺፕስ ዝብልዎ። ትፈልጥዎ ዲኹም ጨው ዘለዎ? ከምኡ ይበልዑ። ደሓር ፋንታ ይሰትዩ ቆልዑት፣ ፋንታ፣ ኮላ፣ እዚ ኣይስ ቲ ዝበሃል ኩሉ ሽኮር ኣለዎ። ሽኮር ኣብኡ ዘሎ ብጣዕሚ ፍርቂ ኪሎ ኸውን ብዙሕ እዩ። ሕጂ ንቆልዓ ጥንቃቐ እንታይ የድሊ መስለኩም? ማይ ጽቡቕ ንቆልዓ ጋዝ ዘይብሉ ናይ ቡምባ ማይ ይስተ ናይዚ ዓዲ። ዋላ ንዓኹም ከማን ብጣዕሚ ዝበለጸ እዩ እሱ። ደሓር ጸባ ማይ ኣይኮነን፣ ጸባ መግቢ እዩ። ጸባ ክሰቲ እቲ ቆልዓ ግቡእ እዩ፣ ግን ከም ማይ ኣይተስትይዎ። እንተዘይኮነ ክገጅፍ እዩ እቲ ቆልዓ። ደሓር ካብ ሽኮር ከኣ ምጥንቃቕ። ሽዑ ስኒ ብራሽ ከኣ የድሊ ንቆልዓ፣ ኖ፣ ንግሆን ቀትርን ምሸትን። ኣብዚ ዓዲ ሲ ብጣዕሚ ጥንቃቐ የድልዮ። ስለቲ ናይ ስኒ ሓኪም ብጣዕሚ ክቡር እዩ። ኢንሹራንስ ከኣ ኩላትኩም የብልኩምን ንቆልዓ። ሕጂ እሱ ፈሊጥኩም፣ እንታይ ከኣ የድሊ? ምንቅስቓስ የድሊ ንቆልዓ። ኣብ ዓድና ብዙሕ ይንቀሳቐሱ እዮም መስለኒ ቆልዑት፣ ምሽ? ኣብዚ ዓዲ ግን እንታይ ብዙሕ መስለኩም? ቴሌቪዥን ምርኣይ። እንዳ ፋሚሊ እንተኸይድካ ቴሌቪዥን ተወሊዓ እቲ ቆልዓ ቅድሚኡ ኮፍ ይብል። ስለምንታይ? ቆልዓ ስቕ ስለ ዝብል። ቴሌቪዥን ዝርኢ ኮይኑ እታ ኣደ ከም ድላያ ቴሌፎን ትገብር፣ ናይ ገዛ ስራሕ ትሰርሕ። ግን ንቆልዓስ ኣይግባእን እዩ ከምኡ። ዶክተር ፋና ቀጺላ ንምኽንሻብ ደቂ ኣንስትዮን ሳዕቤናቱን፣ ኣፈታትሓ ግርጭት ኣብ ሓዳር፣ ጥንሲ ትሕቲ ዕድመን ዘለዎ ስነ ኣእምራዊ ስምብራትን ዝምልከት ሰፊሕን ዝርዝራውን ሓበሬታ ድሕሪ ምሃብ፣ ተሳተፍቲ ኣብ ኩሉ ማሕበራዊ ህይወት ንዘጋጥሞም ጸገማትን ብድሆታትን ብሰፊሑ ተኻቲዖምሉ። ንሓንቲ ከም ኣብነት ክንጠቅስ። ኣብዚ ዓዲ ቀዳማይ ነገር ከም ተዓዘብኮ እዚ ዝመሃር ሰብ እዮም ዝፈቱ። ኩሉ ነገር ኣይሓልፈካን እዩ። ዕድመ እንተልዩ እኳ ኣይሓልፈካን እዩ። ንኣሽቱ ኢኻ ብሕጂ ከጽንዕ። ኣነ ከም ኣጋጣሚ ከማን ሓንቲ ቆልዓ ምሳይ መጽያ፣ ሕጂስ ከምኡ ክብላ ጸኒሐ። ከምዚ ምሽ ኣለኪ ነብኩር ገለ ብትምህርቲ ተብኩር ርእስኻ ደቂስካ ምሸት ፊልም ገለ ትርኢ ወይ ገለ ምሽ ትድቅስ ቆልዑት እየን ንኣሽቱ እየን። ኣነ እቲ ዕድመቲ ስለ ዝሓለፍኮ ኣይስማዓንን ይኸውን እቲ ሕጂ ዝዛረቦ ዘለኹ። ነዘን ንኣሽቱ ግን ብምንታይ መገዲሲ ኣጽኒዕክን ትምህርትኽን ንሕናሲ ካልእ ክንቅይር ንኽእል ኢና። ዝኸበርኩም ሰማዕትና፣ ድሕሪ ምዝዛም እቲ ትምህርቲ ንገለ ካብቶም ተሳተፍቲ ኣዘራሪብና ኔርና። ንሳቶም ንኣገዳስነት እቲ ትምህርቲ ብኸምዚ ዝስዕብ ይገልጽዎ። ሽመይ ዘይኑ መሓመድ በሃል። ኣብ ካንቶን ኦባልደን ኤንገልበርግ ዝበሃል ቦታ እየ ዝቕመጥ። ልዕሊ 4 ዓመትን ፈረቓን ኣብዚ ተቐሚጠ። ኣብዚ ሎማዓንቲ ዝተዋህበ ኣስተምህሮ ብዛዕባ ምኽንሻብን ሳዕቤኑን፣ ከምኡ እውን ኣብ ሕርስን ሳዕቤኑን ዝብል ብዶክተር ፋና ዝተዋህበ ኣዝዩ ኣገዳሲ ብምንባሩ፣ ከምኡ እውን ነተን ኣሕዋትና ጸገማት ዝፈልጥኦን ዘይፈልጥኦን ስለ ዝፈለጣ ኣዝዩ ኣገዳሲ ነይሩ። ኣነ እውን ዓቢ ትምህርቲ ረኺበሉ። ከምዚ ዓይነት ትምህርቲ እውን ኣገዳሲ ስለ ዝኾነ ኩለን ኣሕዋትና ኤርትራውያን ኣብ ዝኾነ ዝቕመጥ ዘሎ ክፈልጦ ኣገዳሲ ኮይኑ ይስምዓኒ። ሕጂ ንኹሉ ነቲ ጥዕናውን ማሕበራውን ህይወታት ኢና ክንትንክፎ ኢልና ሎማዓንቲ ከምዚ ዶክተር ፋና ክተቕርቦ ዝወዓለት ዝተዓዘብክዎ ማለት እዩ። ናይ ብሓቂ እቶም ኤርትራውያን ነዚ ዕድላት እዚ ክጥቀምሉ ብዝግባእ ማለት እዩ። ንስኻ በቲ ዝረኸብካዮ ጥቕሚ እንታይ ትብሎም? ኣነ ኩሉ ሰብ ከምዚ ዓይነት ጻውዒት ክግበረሉ ከሎ ተገዲሱ መጺኡ ንትምህርቲ ክሰምዕን ክከታተሎን ከምኡ እውን እቲ ዘሎ ሳዕቤን እንታይ ምዃኑን ክፈልጥ ከሎ ኣገዳሲ ስለ ዝኾነ መጺኡ ክከታተሎ ከም ዘለዎ እየ ከተባብዕ ዝደሊ። ምኽንያቱ ኣዴኻ፣ ሓፍትኻ፣ ውላድካ ዝምልከት ጉዳይ ስለ ዝኾነ ኣብ ኣዴኻን ሓፍትኻን ዘሎ ኣብ ውላድካ ክድገም ስለ ዘይብሉ ክትከታተሎ ከም ዘሎ ሰብ እየ ዝዕድም። ሕራይ መጀመርታ ሙሉእ ሽምካ ክትገልጽለይ፣ ትምህርቲ ከመይ ነይሩ ሎማዓንቲ ምስ ዶክተር ፋና ኣብ ጥዕናውን ማሕበራውን ኩነታት ዘተኮረ ማለት እዩ? ምሉእ ሽመይ ሰናይት ገብረትንሳእ በሃል። ብጣዕሚ ጽቡቕ ነይሩ። ከምዚ ዕድል ንክፍጠረልና ነዚ ዘለና ጸገማት ሲ ብዘለና ክንገልጾ ብጣዕሚ ኣነስ ደላይት እየ ከም ኣነ ማለት እዩ። ሓሚምና ከለና ብሰንኪ ዘይመግለጺና ሕማማትና ቀጢብና ኣብ ክስታይና ስቕ ንብል። ከይድና እውን ብሰንኪ ቋንቋና ብሰንኪ ሕጽረት ናህና ከይተረዳዳእና መጺና ዘይተደለየ መድሃኒት ሒዝና ንመጽእ። መሊስና እውን ነቲ መድሃኒት ከዓ ኣብቲ ዓዲ ምስ ዶክተር ንሓንቲ ሰዓት ክትዘራረብስ 50 ፍራንክ እያ። መዓት ከኒና መጸና። እዚ ናይ ምንታይ እዩ? ቀጻሊ ሕክምና ትኸዲ በቲ ንስኻ ኣይሕዊኻ በቲ ከዓ ገንዘብ እውን ከፍልልካ ኣለዉ። ከምታ ዝበለታ ሲ 400 ተዋሌት ወልዊልካ ከተምጽኣ ከለኻን ኮፍ ኢልካ ክቡኻ ከለዉ ነፍሰ ስጋኻ ተቐንጠጠካ። ስለዚ ሲ እዚ ትምህርቲ እዚ ብጣዕሚ ኣነ ጽቡቕ ባህሊት እየ። ብጣዕሚ ጽቡቕ ነይሩ። የቐንየልና ንዶክተር ፋና ሓፍትና ከዓ ብጣዕሚ እየ ደመስግና። ሕጂ ኤርትራውያን ሲ እዚ ዕድላት ከምዚ ክፍጠር ከሎ ብዝግባእ ሕጂ ኪንዮ እዚ ብዝሒ ሰብ ክህሉ ዶ ኣገዳሲ ምኾነ ትብሊ? ንክሳተፉ ከ እንታይ ትብሊ? እዋ ብዝሒ ሰብ ንክህሉ ሲ ቁሩብ ሰባት ኮንካ ትገብሮ ምዝራባትን በዚሕካ ክትሪኦ ከለካስ ምስጠካ እዩ። በዛ ዝወዓልናዮ ሲ ደሓን ኢና ነርና፣ ግን ከመይ ትምህርቲ ተማሂርና? እዚ ተማሂርና ዘለና ክንዮ ናብኣቶም እንተዝሓልፍ ነይሩ፣ ኩላህና ብሓንሳብ ኮይና እንተንካፈሎ ነርና ሲ ከመይ ምጥዓመ? መጻኢና ኸስ ከመይ ምኾነ? እዚኣ ባህሊት ኣነ የቐንየለይ። ኣብ ሳራ ተወልደ ብሽም የመስግን። ሕራይ ብመጀመርታ ሙሉእ ሽምኪ ክትገልጽለይ፣ ምስ ቆልዓኺ ሎማዓንቲ ኣብዚ ትምህርቲ ውዒልኪ ከመይ እዩ እቲ ኣገዳስነቱ? ከመይ ረኺብክዮ? እስኺ ኣብዚ መጺኺ ከምዚ ዓይነት ትምህርቲ እሞ ከዓ ብቋንቋ ትግርኛ ክወሃብ ምኽኣሉ? ሽመይ ሸዊት ዘራ ይበሃል። ንዝያዳ ኣደ ቆልዓ ኣለኹ፣ ምስ ቆልዓ እየ መፅየ፣ ሓራስ እየ። እቲ ኮርስ ኣዝዩ ኣገዳሲ እዩ። ምኽንያቱ ብዙሕ ነገር ንፈልጦን ዘይንፈልጦን ኢና ፈሊጥና፣ ኣየናይ ይግባኣና ኣየናይ ኣይግባኣናን። እቲ ኮርስ ቀጻሊ ከምኡ ዓይነት ተትወሃብሲ ብዝያዳ ደስ ምበለና እዩ። ብጣዕሚ ጽቡቕ እዩ ነይሩ። ምኽንያቱ ብቋንቋና እንደልዮ ተዛሪብና ድላይካ ዝስምዓካ ክትገልጽሲ ብዝያዳ ክውሰኽ ኣለዎ። ሕጂ እቲ ዕድላት ትፍጠር እንዲ ብዙሕ ግዜ ከምቲ ዶክተር ፋና ትብሎ ዝነበረት እቶም ንመጽእ ሰባት ግን ውሱናት ንኸውን። ሕጂ እቲ እስኺ ብግብሪ ኣብኡ ተማሂርኪ ስለ ዘለኺሲ ክሳብ ክንደይ ኣብ ማሕበራውን ጥዕናውን ህይወት እዚ ዝተማሃርናዮ ሲ ጠቓሚ እዩ? ያ ብጣዕሚ ጽቡቕ እዩ፣ ብጣዕሚ ጠቓሚ እዩ። ምክንያቱ ብዙሕ ኣሎ ዘይንፈልጦ ነገር ሰኣን ፍልጠትና ዝተርፈና ማለት እዩ፣ ሰኣን ምኻድና ወይ ሰኣን ምምጻእና፣ ብፍላይ ከዓ ብሰንኪ እቲ ቋንቋ ዘይምፍላጥና ማለት እዩ። ሕጂ ከም በዓል ዶክተር ፋና ዓበይቲ ዶኳተር መፂኦን ዓበይቲ ዝኾነ ሞያታት ክባኻ ከለዋስ ብጣዕሚ እዩ ደስ ዝብለካ። ብዝያዳስ ክውሰኽ ኣለዎ ማለት እዩ። ከምዚ ዕብይ ዝበለት መጀመርያ ግዜ ንዓና ብዝኸንቶን ዶክተር ፋና እያ መፂኣትና ደላ። ስኒ ሰናይ ማንታ ፀሓይ፣ ኮኸብ ስቑረንኪ ፍቕሪ ፈለማይ፣ ተቐበሊ ቁፅረይ ሃለው እንዶ በሊ፣ ሓዋዚ ድምፅኺ ሓንሳብ ተዛረቢ፣ ኣስልን ኣስሊ፣ ኣስልን ኣስሊ፣ ኮኸብ ምስሊ። ኣስልን ኣስሊ፣ ኣስልን ኣስሊ፣ ኮኸብ ምስሊ። ኣስልን እንተበልኩ ደጊመ ደጋጊመ ሰማዒ ዘየለይ፣ ወይ ኣነ፣ ወይ ኣነ፣ ዑፍ ያረብ ድምፅኺ ክሰምዕ ኻሪፈ፣ ወይከ፣ ወይ ወይከ፣ ተቐበሊ ቴሌፎን ተቐበሊ፣ ነቲ ቃንዛይ ባቤት ኣቕልሊ። ኣስሊ፣ ኣስሊ፣ ከማኹማ ኻሰው ኢለ መን ክረክብ፣ መን ክረክብ? ኣስሊ፣ ኣስሊ፣ ነየዒንታይ ልበይ ድምር ተስፈልፍሊ፣ ተስፈልፍሊ። ኣስሊ፣ ኣስሊ፣ ጽባሕ በሊ ኣመተይ ግበር እሞ ዕላል ኣለኒ ሳኺ ክጅምሮ። ኣስሊ ሰናይ ማንታ ፀሓይ፣ ኮኸብ ስቑረንኪ ፍቕሪ ፈለማይ፣ ተቐበሊ ቁፅረይ ሃለው እንዶ በሊ፣ ሓዋዚ ድምፅኺ ሓንሳብ ተዛረቢ፣ ኣስልን ኣስሊ፣ ኣስልን ኣስሊ፣ ኮኸብ ምስሊ። ኣስልን ኣስሊ፣ ኣስልን ኣስሊ፣ ኮኸብ ምስሊ። ኣስልን እንተበልኩ ደጊመ ደጋጊመ ሰማዒ ዘየለ፣ ወይ ኣነ፣ ወይ ኣነ፣ ዑፍ ያረብ ድምፅኺ ክሰምዕ ኻሪፈ፣ ወይከ፣ ወይ ወይከ፣ ተቐበሊ ቴሌፎን ተቐበሊ፣ ነቲ ቃንዛይ ባቤት ኣቕልሊ። ኣስሊ፣ ኣስሊ፣ ከማኹማ ኻሰው ኢለ መን ክረክብ፣ መን ክረክብ? ኣስሊ፣ ኣስሊ፣ ነየዒንታይ ልበይ ድምር ተስፈልፍሊ፣ ተስፈልፍሊ። ኣስሊ፣ ኣስሊ፣ ጽባሕ በሊ ኣመተይ ግበር እሞ ዕላል ኣለኒ ምሳኺ ክጅምሮ። ኣይ፣ ኡይ፣ ኣይ። ኣስሊ፣ ፈሊጠ ኣይብልን መሊፀ ካባኺ፣ ምቕባል ቴሌፎን ጽቡቕ ይግደፊ። ኣስሊ፣ ኣሰላት ኮንክኒ ልበይ ተጥምጠሚ፣ ሓደ ካብጽኒ ሓደ ናተይ ኩኒ። ኣስሊ፣ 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 ገዲፈያ ድቃስ ኣታ ኣቢኒ እንድዩ፣ ኣቢኒ እንድዩ ትኸስ፣ ምስሊ ክቐሚጠ ናብ ዝኽድመይ፣ ዑደት ፋዊንክዮ ተሓዊስ ክብደመይ። ተቐበሊ፣ ሃሎ በሊ፣ ስምዕኒ ኣስሊ፣ ኣስልን ኣስሊ፣ ኣስሊ፣ ኣስልን ኣስሊ። ኣስሊ፣ መገዲ ገዛኹም ትመላለስሉ፣ ዶሮን ከይብለኪ ማይ፣ ማይ ክነባንበሉ። ኣስሊ፣ ትመላለስሉ መገዲ ገዛኺ፣ ጨፈቕ ከይብለኪ ግንስንስ ደሰቲ። ኦይ፣ ኡይ። ኣይ፣ ኣይ። ኣስሊ፣ ፈሊጠ ኣይብልን በሊፀ ካባኺ፣ ምቕባል ቴሌፎን ጽቡቕ ይግደፊ። ኣስሊ፣ ኣሰለት ኮንክኒ ልበይ ትጥምጠሚ፣ ሓደ ካብጽኒ ሓደ ናተይ ኩኒ። ኣስሊ፣ ኣስሊ ገዲፈያ ድቃስ፣ ኣታ ኣቢኒ እንድዩ፣ ኣቢኒ እንድዩ ትኻስ፣ ምስልኺ ቀሚጠ ናብዚ ቅድመይ፣ ዑደት ፈዊንክዮ ተሓዊስኪ ብደመይ። ተቐበሊ፣ ሃሎ በሊ፣ ስምዕኒ ኣስሊ፣ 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 ኣስሊ። ኣስሊ መገዲ ገዛኹም ትመላለስሉ፣ ዶሮን ከይብለኪ ማይ ክነባንበሉ። ኣስሊ ትመላለስሉ መገዲ ገዛኹም፣ ጨፋ ከይብለኪ ክንስነስ ዳንሰቲ። ኣይ፣ ኣይ። ኣስሊ ትመላለስሉ መገዲ ገዛኹም፣ ጨፋ ከይብለኪ ክንስነስ ዳንሰቲ። ኣይ፣ ኣይ። እዋይ፣ እዋይ። ሬድዮ ብርሃን። ብ97.5 ሜጋሀርዝ FM ባንድ ዝፍኖ መደባት ሬድዮ ብርሃን ኢኹም ትከታተሉ ዘለኹም። ንሕጂ እምበኣር ቀንድን ኣገዳስን ዝበልናዮ ቃለ መሕትት ምስ ወይዘሪት ፌቨን ኣስገዶም ኮይኑ፣ ንኣብ ስዊዘርላንድ ዘሎ ስርዓተ ትምህርቲ ኣዕሚቕና ንምፍላጥን ንሕና ከም ዕቑበኛታት ኣብ ስዊዘርላንድ ብምህላውና እውን ብኡ ተማእዚንና ክንጓዓዝ ስለ ዘገድሰና፣ ንሎሚ እንሆ ቀዳማይ ክፋሉ ናባኹም ኣብ እዝኒ ሰማዕቲ ነቕርቦ። ሬድዮ ብርሃን። እንኳዕ ብደሓን መጻእኪ ወይዘሪት ፌቨን። ንመጀመርያ ግዜ እዛ ሬድዮ ብርሃን ምጅማራን እንደገና ከዓ ንዓኺ ዓዲምናኪ ዕድሜና ኣኽቢርኪ ነዚ ቃለ መሕትት ክትሳተፊ ምምጻእኪ ኣዝዩ ዘሐጉሰና። እሞ መጀመርያ፣ ድሕሪ ባይታኺ ዶ ከተላልይና? የቐንየለይ። ፌቨን ኣስገዶም እበሃል። ኤርትራዊት እየ። ኣብ 13 ዓመተይ ንስዊዘርላንድ መጽየ። ካብ ሽዑ ኣትሒዘ ኣብ ስዊዘርላንድ ተቐሚጠ። ቅድም ኣብ ካንቶን ግላሩስ፣ 13 ዓመት ትገብር ከኣኒ ንዙሪክ መጽየ ማለት እዩ። ኣብ ከተማ ዙሪክ እቕመጥ። ቅድም ምስ ኣደይን ምስ ኣሕዋተይን ኢና ናብዚ ዓዲ መጺና። ሽዑ ሰለስተ ኣሕዋት ኣለውኒ። ኣደይን ኣሕዋተይን ኮይና ኣብ ግላሩስ ንቕመጥ ነርና። ንስኺ ከም ስደተኛ ኣብ ስዊዘርላንድ ዘጋጠመኪ ብድሆታት ነይሩ ዶ? ብኸመይ ከ በዲህክዮ? ኦኬ፣ ከም ቆልዓ ኮንካ ክትመጽእ ከለኻ ይሓይሽ ማለት እዩ። ብዙሕ ኣይርድኣካን እዩ እቲ ብድሆታት። ቋንቋ ኣሎ ናይ ግድን። ኣብ መጀመርታ ምጽእ ምስ በልካ፣ ንሕና ቀልጢፍና ኢና ትምህርቲ ኣቲና። ድሕሪ ክልተ ሰሙን ኣብ ትምህርቲ ኣቲና፣ ወላ ሓንቲ ኣይርድኣናን ነይሩ እቲ ቋንቋ ማለት እዩ። ግን ንፉዓት መማህራት በጋጣሚ ረኺብና ማለት እዩ፣ ዘተባብዑና። ዋላ እቲ ንፈልጦ ዝነበርና ተረዲእዎምሲ፣ ብኡ ጽቡቕ ከም ንቕጽል ገይሮም ሓጊዞምና ማለት እዩ። ጥራይ ቋንቋ እዩ ዝጎድለና ነይሩ። ሶ፣ ቁሩብተይ ጥልያን ንኽእል ስለ ዝነበርና፣ እንግሊሽ ንኽእል ስለ ዝነበርና፣ ሕጂ ንኣብነት ማትስ ክምህር ከሎ፣ ዋላ እቲ ቁጽርታት ብእንግሊሽ ነግረና ወይ ብጥልያን ነግረና። ሶ፣ ከም ንሳተፍ ገይሩና ኣብቲ ትምህርቲ ማለት እዩ። ነደይ ግን ዓቢ ብድሆ እዩ ነይሩ። ምኽንያቱ ምስ ዓበየት እያ መጽያ፣ ኣርባዕተ ቆልዑ በይና፣ ቋንቋ ክትመሃር፣ ነቲ ሕብረተሰብ ክትላለዮ፣ ክትወሃሃድ፣ ኦፍ ኮርስ ግዜ ወሲዱላ። ግን ኣብኡ ኸማን ሓቂ ዘረባ ጽቡቕ ሰባት ኢና ረኺብና ዝተሓጋገዙና። ኣደይ ከዓ በጋጣሚ ሞያ ስለ ዝነበራ፣ ነርስ እያ ነይራ፣ ቀልጢፋ ስራሕ ጀሚራ፣ ነርስ ስለ ዘድልዮም ዝነበራ ሽዑ ቀልጢፋ ቋንቋ ተማሂራ። ሶ፣ ያ፣ እሱ እዩ ነይሩ። ሕራይ፣ ፌበን፣ ኣነ እውን ደጊመ የመስግነኪ። ሳባ ጠቒሳቶ ኣብቲ መእተዊ፣ ሬድዮ ብርሃን ከምቲ ኩሉ ግዜ ንገልጾ ነቶም ኣብ ስደት ዝርከቡ ኤርትራውያን ብሓፈሻ ኣፍረይቲ ንምግባሮም ዓሊማ እያ ሓበሬታታት ትህብ ዘላ። ሓደ ካብኡ ከዓኒ እዚ ሕጂ ምሳኺ እነካይዶ ዘለና፣ ዕድምቲ ናይ ሬድዮ ብርሃን ኮንኪ ክትህብና ዘዳለናዮ ሓበሬታ ማለት እዩ። ቀንዲ ናይ ሎሚ ኣርእስትና እቲ ሹለ ሲስተም ወይ ከዓኒ ስርዓተ ትምህርቲ ማለት እዩ። ምኽንያቱ ሓደ ስደተኛ ኣብ ሓደ ቦታ ምስ መጸ ነቲ ስርዓት ናይቲ ዘለዎ ከባቢ ክፈልጦ እንተ ደኣ ዘይክኢሉ ብዝግባእ ክጥቀመሉ ስለ ዘይክእል ኩሉ ግዜ ኣብ ዓወት ክበጽሕ ኣይክእልን እዩ ማለት እዩ። ብኡ መዳይ ድማ ሬድዮ ብርሃን ኣብ መዳይ ጥዕና፣ ኣብ መዳይ ትምህርቲ፣ ኣብ መዳይ ስራሕ፣ ኣብ ኩሉ መዳያት ኣተኪራ እያ ትነጥፍ። እዚ ናይ ሎሚ ሒዝናዮ ዘለና ኣርእስቲ ከኣ ስርዓተ ትምህርቲ ማለት እዩ። ሕጂ ኤርትራውያን ነዚ ኣብዚ ዓዲ ዘሎ ስርዓተ ትምህርቲ ተጠቒሞምሉ ብዝግባእ ፈሊጦሞ ምእንቲ ደቆምን ነብሶምን ኣብኡ ኣትዮም ዕዉታት ንክኾኑ ንምሕጋዝ ስለ ዝኾነ፣ ሓፈሻዊ ኣብ ስዊዘርላንድ ዘሎ ስርዓተ ትምህርቲ እንታይ እዩ ዝመስል? ምኽንያቱ ዝተፈልየ ስለ ዝኾነ ካብቲ ናይ ኤርትራ ኩነታት። እወ፣ ከምቲ ትብልዮ ዘለኺ ዝተፈለየ እዩ ካብ ናይ ኤርትራ ስርዓተ ትምህርቲ። ኦኬ፣ ብሓፈሽኡ ክፍለጥ ዘለዎ ኣብዚ ዓዲ 11 ዓመት እዩ ናይ ግቡእ ትምህርቲ ዝበሃል። ማለት ከምዚ ሓደ ቆልዓሲ 11 ዓመት ትምህርቲ ክኸይድ ይግደድ እዩ። 2 ዓመት መዋእለ ህፃናት ማለት እዩ። ድሓር 5 ዓመት፣ 6 ዓመት ኣክቹዋሊ፣ 6 ዓመት ኣብ መባእታ ይመሃር። ድሓር 3 ዓመት ከዓኒ ኣብ ካልኣይ ደረጃ ማለት እዩ፣ ከም ሴኮንዳሪ ዝበሃል ኣብዚ ሴኮንዳርሹለ። ካብ ካንቶን ንካንቶን ይፈላለ እዩ፣ ግን መብዛሕትኡ ካንቶን እዚ ሲስተም ዝነገርኩኺ እዩ ዝጥቀም ማለት እዩ። ሕጂ እቲ ካብ ኤርትራ ብጣዕሚ ዝፈልዮ፣ ስጋብ ሻድሻይ ከም ናይ ኤርትራ ክኸውን ይኽእል እዩ እቲ ክላሳት ማለት እዩ። ግን ካብ ሻድሻይ ሽዑ ኣብዚ ዓዲ ብጣዕሚ ዝተፈለየ፣ ዋላ ካብ ካልኦት ሃገራት ስቕ ኢልካ ናብ ሻብዓይ ኣይትሓልፍን ኢኻ። ኣብ ሻብዓይ ክትሓልፍ እንድሕር ኮንካ በብዓይነቱ ሻብዓይ ኣሎ ኣብዚ ዓዲ፣ በብዓይነቱ ካልኣይ ደረጃ ኣሎ። እቲ ብዘይ መርመራ ክትከሎ ትኽእል፣ ኖርማል ሓሊፍካ፣ ሻድሻይ ክፍሊ ሓሊፍካ ክትከዶ ትኽእል ሴኮንዳርሹለ በሃል። እሱ ኸዓ ኣብ ሰለስተ ደረጃ ይፈላለ ማለት እዩ። ሴኮንዳርሹለ ኣ ዝበሃል ኣሎ፣ ሴኮንዳርሹለ ብ፣ ሴኮንዳርሹለ ት። ገለ ገለ ገማይንደ ኣሎ ሴኮንዳር ኣ ብ ጥራይ ዘለዎ፣ መብዛሕትኡ ግን ኣ ብ ት ይበሃል። ኣብ ዙሪክ ከምኡ ይበሃል። ኣብ ካልእ ካንቶን ካልእ ሽማት ክህልዎ ክእል እዩ። ንኣብነት ሕጂ ኣብቲ ግላሩስ ኣነ ዝዓበኽዎ ስጋብ ሎሚ ሴኮንዳርሹለ፣ ሪያልሹለ፣ ኦበርሹለ እዩ ዝበሃል። እቲ ሪያልሹለ ሴኮንዳርሹለ ብ ማለት እዩ። እቲ ኦበርሹለ ከዓ ት ማለት እዩ። ሕጂ ናይ ዙሪክ ግን እቲ ሲስተም እሱ እዩ። ሕጂ ካብ ናትካ መንፋዕቲ እዩ፣ ካብ ባጀላኻ ማለት እዩ። ሴኮንዳርሹለ ኣ እንድሕር ኮይኑ ብዙሕ ንጥፈታት ካባኸ የድሊ ማለት እዩ። ፅቡቕ ነጥቢ ክተምፅእ ኣለካ፣ ዋላ ኣብ ቤት ትምህርቲ ቁሩብ ክብድ ዝበለ ማለት እዩ። ድሓር ሴኮንዳርሹለ ብ ከዓኒ ማእከላይ፣ ሴኮንዳርሹለ ት ከዓኒ ትሕት ዝበለ ትምህርቲ ማለት እዩ። ቁሩብ ንትምህርቲ ድኽመት ዘለዎ፣ ትምህርቲ ከም ሴኮንዳር ኣ ወይ ብ ክከታተል ዘይክእል ተመሃራይ ወይ ተመሃሪት ማለት እዩ። እዚ ከዓኒ ነቲ ሞያ ድሓር ትመርፆ ክፀልዎ ክእል እዩ። ሴኮንዳር ኣ እንድሕር ከድካ ኮንካ፣ ሴኮንዳርሹለ ኣ ብዙሕ ሞያ ክትመርፅ ትኽእል ኢኻ። ሴኮንዳርሹለ ብ ዝወሓደ፣ ሴኮንዳርሹለ ት ከዓኒ ኣዝዩ ዝወሓደ ሞያ ክትመርፆ ትኽእል ማለት እዩ። ካብዚ ዝተፈለየ ከዓኒ ጊምናዝዩም ዝበሃል ኣሎ። ጊምናዝዩም ሕጂ ማራ ንፉዕ ክትከውን ኣለካ። መርመራ ጌርካ ኢኻ ኣብኡ ትሓልፍ። ኩሎም ጊምናዝዩም ክኸዱ ዝደልዩ ኣብ ሻድሻይ ክፍሊ መርመራ ገብሩ ማለት እዩ። መብዛሕትኡ ግዜ ኣብ ወርሒ 3 ገለ ይካየድ እቲ መርመራ። ቅድሚኡ ግን ክትዳሎ ኣለካ፣ ክትነግር ኣለካ፣ መርመራ ክትመልክት ኣለካ። ኣሎ ከዓ ምድላው ክትገብሮ ትኽእል፣ ብተወሳኺ መማህራን፣ ነፍሲ ወከፍ ፋሚሊ በብዓይነቱ ንጥፈታት ትገብሩ ማለት እዩ፣ ደቆም ናብኡ ንኽሓልፉ ማለት። ኣብኡ እንድሕር ሓሊፍካ እቲ መርመራ ሽዑ ጊምናዝዩም ትኣቱ። ጊምናዝዩም ሕጂ 3 ዓመት ጥራይ ኣይኮንካን ትመሃር፣ 6 ዓመት ኢኻ ትመሃር። እዚ ማለት ሕጂ 12 ትውዳእ ኣለኻ ማለት እዩ። እዚ ሕጂ ቁሩብተይ ምስ ናይ ኤርትራ ይመሳሰል ማለት እዩ። 12 ዓመት፣ 12 ክፍሊ ወዲእካ ሽዑ ማትሪክ ትፍተን። ማትሪክ ምስ ተፈተንካ፣ ምስ ሓለፍካ፣ ሽዑ ኩሉ ንዓኻ ክፉት እዩ። ኩሉ መገዲ፣ ተደሊኻ ዩኒቨርሲቲ ትኣቱ፣ ተደሊኻ ናይ ሞያ ትምህርቲ ትኣቱ፣ ተደሊኻ ትገድፎ፣ ከም ድላይካ ማለት እዩ። ግን ዩኒቨርሲቲ ክትኣቱ ትኽእል ጥራይ እንተ ደኣ ማትሪክ ጌርካ ኣብዛ ዓዲ እዩ። ማለት ናይ ጊምናዝዩም ከድካ 6 ዓመት ተማሂርካ ማትሪክ ተጌርካ እዩ። እንተ ደኣ ሕጂ ሴኩንዳር ሹለ ከድካ እሞ፣ ኣነ ሕጂ ሽዑ ምስ መጻኹ ኣነ ጊምናዝዩም ክኸይድ ኣይከኣልኩን፣ ምኽንያቱ ዓመትን ፈረቓን እየ ተማሂረ ስጋብ ሻብዓይ ዝሓልፍ። ዝገበርኩ ገይረ ሴኩንዳር ሹለ A ኸይደ ማለት እዩ። ድሓር ግን ምስ ዓበኹ ተመሊሰ ናይ ዓበይቲ ኣሎ ማትሪክ ክትገብሮ ትኽእል። 3 ዓመትን ፈረቓን ተማሂረ ማትሪክ ተፈቲነ ዩኒቨርሲቲ ኣትየ ማለት እዩ። እሱ ኸማን ኣሎ። ሕጂ ወለዲ ሲ ደቅና ጊምናዝዩም ኣይከዱን ኢሎም ተስፋ ክቆርፁ የብሎምን። እንተ ደኣ ሴኩንዳር ሹለ ኸይዶም ድሕሪ 2 ዓመት ሴኩንዳር ሹለ እንደገና መርመራ ክገብሩ ክኽእሉ እዮም ናብ ጊምናዝዩም ክኸዱ። ዋላ 3 ዓመት ገይሮም ሴኩንዳር ሹለ መርመራ ገይሮም ጊምናዝዩም ክኣትዉ ክኽእሉ እዮም። ዋላ ድሓር ሞያ ተማሂሮም ተመሊሶም ኣነ ዩኒቨርሲቲ ክኸይድ እንድሕር ዝብል ኮይኑ ሓደ መንእሰይ ማለት እዩ፣ ናይ ዓበይቲ ማትሪክ ተማሂሩ ን3 ዓመት ድዩ ገለ ዩኒቨርሲቲ ክኣቱ ክእል እዩ። ሶንደር ሹለ ክበሃል ከሎ ተምሃሮ እንተ ደኣ እቲ ትምህርቲ ኣብ እቲ ዓይነት ትምህርቲ ዝመሃርዎ ዝኸብዶ እንድሕር ኮይኑ ወይ ክከታተል እንድሕር ዘይክእል ኮይኑ፣ እንተ ደኣ ማራ ካብቶም ካልኦት ይድሕር ኣሎ ኮይኑ፣ ሽዑ ክሓስቡ ጅምሩ፣ ሶንደር ሹለ ዶ ክኸይድ? ሕጂ በብዓይነት ሶንደር ሹለ ኣሎ፣ ግን ኖርማሊ እቲ ሲስተም እንታይ እዩ? ኣብቲ ቤት ትምህርቲ ውሑዳት ተምሃሮ እዮም፣ ብዙሕ መማህራን ኣለዉ። ከምዚ ክኢላ መማህራን እዮም። ካብቲ መምህር ጥራይ ዘይኮኑ ተማሂሮም ሲ ተወሳኺ ትምህርቲ ይገብሩ ማለት እዩ። ነዚኦም ድኽም ዝበሉ ቆልዑ ክሕግዞም ዝኽእል ትምህርቲ እሱ ገይሮም እቶም ቆልዑ ናብኡ ይኸዱ። ሽዑ ወይ ዓመት ወይ 2 ዓመት ኣብኡ መሃሩ። እንተ ደኣ ሕጂ ኣብቲ ዓመት 2 ዓመት ማራ ኣመሓይሾም እሞ ናብ ኖርማል ትምህርቲ ክኸዱ ክኽእሉ እዮም ተባሂሎም ክምለሱ ክኽእሉ እዮም። እንተ ደኣ ዘይከኣልዎ ከዓኒ ኣብኡ ይቕፅሉ ማለት እዩ። ገለገሊኡ ትምህርቲ ከማን ኣሎ ኣብ ሶንደር ሹለ ኮይኑ ስጋብ ታሽዓይ ክውድእ ዝኽእል። ምክንያቱ ከምቲ ቅድም ዝበልክዎ ድሕሪ ሻድሻይ 3 ዓመት ጥራይ ኢኻ ክትመሃር ትግደድ ኣብዚ ዓዲ፣ ስጋብ ታሽዓይ ጥራይ እዩ። ስጋብ 12 ዝግድደካ የለን። እሱ ሶንደር ሹለ ወፃእተኛ ጥራይ ኣይኮኑ፣ ዋላ ደቂ ሰዓዲ ኣለዉ ሶንደር ሹለ ዝኸዱ ትምህርቲ እንድሕር ከቢድዎም ወይ ዝኾነ ፀገም እንድሕር ኣለዎም ማለት እዩ። ሕራይ ፌቨን፣ በዚ ክትጠቕስዮ ዝፀናሕኪ መሰረት ብምግባር ኤርትራውያን ከ ኣብዚ ስርዓተ ትምህርቲ ተመርኪስና ወይ ከዓ ሓደ ተምሃራይ ኣብቲ ቤት ትምህርትስ ብኸመይ ክምዘን ይኽእል? ሕጂ እታ ዝጠቐሰታ እንታይ እያ? እቲ መጀመርታ እቶም ኤርትራውያን ሲ ብዝግባእ ዝፈልጥዎ ኣለዉ ዶ? ነዚ ይጥቀምሉ ኣለዉ ዶ? እዚ ስርዓተ ትምህርትስ ብዝግባእ ተረዲእዎም ኣብቲ ሲስተም ኣትዮም ዶ ይመስለኪ ንምባል እዩ። ኦኬ፣ ኣብ መጀመርታ ክጥቀምሉ ኣይክእሉን እዮም፣ ምክንያቱ ስለ ዘይፈልጥዎ ማለት እዩ። ብዙሓት ፋሚሊ ወይ ወለዲ ነቲ ሲስተም ገና ኣይርድኦምን እዩ። ዋላ ደቆም ትምህርቲ ይኺዱ ስጋብ ዝርድኦም ግዜ ይወስደሎም እዩ። መብዛሕትኡ ግዜ ክስታይ ኢሎም እዮም ዝሓስቡ፣ ከም ናይ ኤርትራ ዝኾነ እሞ ከምኡ ክቕፅሉ ዝኽእሉ ማለት እዩ ብዘይ ምፍላጥ። ሶ ሓደ ኣብ ትምህርቲ ኣብዚ ዓዲ ግን ካብ ወለዲ ብዙሕ ነገር እዩ ዝደሊ እቲ ትምህርቲ። እስኻ ምስኦም ክትተሓባበር ኣለካ፣ ምስኦም ዝኾነ ርክብ ክህልወካ ኣለዎ ቀጻሊ ማለት እዩ። ኣብ ዝፀውዑኻ ግዜ ክትከይድ ኣለካ። ክፅውዑኻ ከለዉ ከዓኒ እቲ ቆልዓ ፀገም ስለ ዘለዎ ጥራይ ኣይኮኑን ዝፅውዑኻ። ኣብዚ ዓዲ ኖርማል እዩ፣ እንተወሓደ ክልተ ግዜ ኣብ ዓመት ኖርማል ክፅውዑኻ እዩ። እቲ ቆልዓ ነፊዑ ሰኒፉ ፀገም ኣለዎ የብሉን ኣሎ፣ ምስ ኩሎም እዮም ዝዛረቡ፣ ምስ ፀገም ዘለዎ ቆልዓ ጥራይ ኣይኮኑን። ስለዚ ስለ ዘይፈልጡ ግን ምናልባት ይተርፉ ኾኑ ወይ ቋንቋ ይንኽእልን ኢና ኢሎም ኣይከዱን። ሶ እዚ ብጣዕሚ ኣገዳሲ እዩ። ኤልተርን ገሽፕሬኽ ክበሃል ከሎ ክኸዱ ኣለዎም። ኤልተርን ኣበንድ ኣሎ ከዓኒ ተወሳኺ፣ ኩሎም ወለዲ መፂኦም ማሕበረታ ዝወሃቦም ኣብኡ ክትከይድ ኣለካ፣ ኣገዳሲ እዩ። እንተ ደኣ ቋንቋ ዘይርድኣካ ኮይኑ ከዓ ምስቶም መማህራን ክትዛረብ ትኽእል ኢኻ፣ ተርጓሚ ግበሩለይ ክትብል ትኽእል ኢኻ። ኩሉ ግዜ ትምህርቲ ፍቓደኛ እዩ ወይ ቅሩብ እዩ ተርጓሚ ክፅውዕ ማለት እዩ። እንዳን እቲ ካልእ ኣሎ ዘይፈልጥዎ ከዓ፣ ሕጂ እቲ ቆልዓ ገዛ ምስ መፀ ድሕሪ ትምህርቲ እቲ ዕዮ ገዛ ዝወሃቦ፣ ቀዳማይ ነገር ዕዮ ገዛ ክበሃል ከሎ ኩሉ ግዜ እቲ ቆልዓ ባዕሉ ክሰርሖ ኣለዎ። እስኻ ጥራይ ክትከታተል ኣለካ፣ ይገብሮ ኣሎ ዶ ኣይገብሮን። እስኻ ክትሰርሓሉ የብልካን። እንተ ደኣ ዘይተረድኦ ሓደ ሓደ ነገር ክትገልጸሉ ትኽእል ኢኻ። ግን እቲ ቆልዓ እቲ ዕዮ ገዛ ጌጋ ሰሪሕዎ ትምህርቲ ክኸይድ ይሓይሽ፣ ምእንቲ እቲ መምህር ክርድኦ ኣበይ ደረጃ ኣሎ እቲ ቆልዓ። እንተ ደኣ ኩሉ ግዜ ሓጊዝካዮ ኣብ መርመራ እንታይ ክገብር እቲ ቆልዓ? ኣይክእሎን እዩ ወደድ። ሶ እስኻ ግን ከም ወለዲ ቀዳማይ ነገር ተገዳስነት ክተርኢ ኣለካ። እንታይ ይመሃር ኣሎ ወደይ ጓለይ የወደር ኣበይ በፂሑ ኣሎ፣ እንታይ ኣብ ማትስ ኣበይ ኣለዉ፣ እንታይ የንብቡ ኣለዉ፣ ዋላ እስኻ ክተንብቦ ተዘይከኣልካ ትከታተል ማለት እዩ። እስኻ ተገዳስነት ኣርኢኻ ከዓኒ እቲ ቆልዓ ባዕሉ ከዓ ተገዳስነት ከርኢ እዩ ናብ ትምህርቲ። የወደር እስኻ እንተ ደኣኒ ሸለል ትብሎ ኮንካ ትምህርቲ ዘይትግደሰሉ ኮንካ ነቲ ቆልዓ ኣይተተባብዖን ኣለኻ ማለት እዩ ኣብ ትምህርቲ። ወይ ካልእ ነገር ከዓኒ ብዛዕባ መምህራን፣ ዋላ ንመምህራን እስኻ እንድሕር ነቲ መምህር በቃ ዘይትፈትዎ ኮንካ ኣብ ቅድሚ ደቅኻ ሕማቅ ክትዛረብ የብልካን ብዛዕባ እቲ መምህር። ምስኡ ኸድካ ክትዛረብ ሓየሽ። ሓደ ሓደ ግዜ ኣሎ፣ "እዚ መምህር እዚ ገለገለ ፅቡቅ ኣይኮነን።" ነቲ ቆልዓ ኩሉ ግዜ ብፅቡቅ ክትዛረቦ ኣለካ ብዛዕባ መምህር ምእንቲ እቲ ትምህርቲ ከይፀልኦ ወይ እቲ መምህር ፀሊኡ ትምህርቲ ከይፀልእ ማለት እዩ። እንዳን ብጣዕሚ ኣገዳሲ ዝኾነ እፈልጥ እየ ናይ ገዛ ፀገም ኣሎ፣ ፅበት ኣሎ፣ ግን ብዝተኻእለ መጠን እቲ ቆልዓ ኣብ ህዱእ ቦታ ክሰርሕ፣ ሉቸ ዘለዎ ቦታ ክሰርሕ፣ ቦታ ክትቅርበሉ ኣለካ። ዕዮ ገዛ ክሰርሕ ከሎ ኣብ ገዛ እንተ ደኣኒ ኣብ ቲቪ ዝተወልዖ ወይ ቆልዑ ጫውጫው ዝብሉሉ ወይ ስኻ ኢንተርኔት ትሰምዕ ኣለኻ ገለ፣ ከድህብ ኣይክእልን እዩ፣ ኣቕሊቡ ክሰርሕ ኣይክእልን እዩ እቲ ቆልዓ። ሶ ብጣዕሚ ብጣዕሚ ኣገዳሲ ዝኾነ ሰዓታት ፈሊኻ፣ እዚኣ ሰዓት ናይ ሃውስ ኣፍጋበን እያ፣ ናይ ዕዮ ገዛ እያ። ሕጂ ክትሰርሕ ትኽእል ኢኻ፣ ክትኽእል ኢኺ ኢልካ ነቲ ቆልዓ ቦታ ክትገብረሉ ኣለካ። እቲ ቆልዓ ከዓ ምናዳ ምናዳ እንድሕር ፈሊጡ ሕጂ ካብ ትምህርቲ ምስ ተመለስኩ ጣዕሞት ኣሎ፣ ድሕሪ ጣዕሞት ሃውስ ኣፍጋበን ድሕሪኡ ክወፅእ ክእል እየ ዝብል እንድሕር ኮይኑ ንዑ ከዓ ውሕስነት እዩ ነቲ ቆልዓ። ኦኬ፣ እንተ ደኣ ዘይፈልጥ ኮይኑ፣ ሕጂ ዝሎ ድሓር ክወፅእ ክእል እየ፣ ድሓር ምስ ወፃእኩ ሃውስ ኣፍጋበን ክገብር እየ፣ ድሓር ርስዖ ወይ ምሸት ትገብሮ፣ ፅቡቅ ኣይኮነን። እስኻ ባዕልኻ ነቲ ቆልዓ ክትመርሖ ክትክእል ኣለካ ግዜታት ጌርካ። እዚ ግን እንታይ የድሊ? ምክትታል የድሊ ካብ ወለዲ ማለት እዩ። ተገዳስነት እንታይ ይገብር ኣሎ ወደይ ጓለይ ኣብ ቤት ትምህርቲ ብጣዕሚ ኣገዳሲ እዩ። ከም ኤርትራ ኣይኮነን ከምዚ ሰዲድካዮም ተማሂሮም ገዛ ዝመፁ እስኻ ክትሪኦም ዘይብልካ ኣይኮነን። ኣብዚ ዓዲ ካባኻ ብዙሕ እዮም ዝፅበዩ። ዋላ ቋንቋ ኣይትኽኣል እስኻ ክትገብሮ ትኽእል ነገራት ኣሎ ከምዚ ሕጂ ክብሎ ዝፀናሕኩ። መምዘኒ እንታይ እዩ? ነጥቢ ጥራይ ኣይኮነን። ነጥቢ ኣሎ ካብ 1 ስጋብ 6፣ 1 ሕማቕ ማለት እዩ፣ 6 ዝበለፀ። ከም ኣብ ኤርትራ 100 መስለኒ ወደር 100 ካብ 100 እንተምፂኻ። ግን እቶም መማህራን እንታይ እዮም ከዓ ዝርእዩ? ቀዳማይ ነገር እቲ ናቱ ቲም ኣርባይት ከምዚ ምስቶም ቆልዑ ሰሪሑ ይኽእል ድዩ? ከምዚ ብሓባር ኮይኑ ኣብ ክላስ ወይስ ይርብሽ ድዩ ኩሉ ግዜ? ወይ ይዛረብ ድዩ ኩሉ ግዜ? ወደር፣ ወይ ከዓኒ ውሕስነት ኣሎ ድዩ? ሕጂ ሓደ ነገር ሂብካዮ ይሰርሖ ድዩ? ወይስ ኩሉ ግዜ ዲኻ ክተዘክሮ? ወደር ነቲ ቆልዓ እንተ ደኣ ኩሉ ግዜ ክተዘክሮ ኮንካ ነብሱ ኣይከኣለን ኣሎ ማለት እዩ። ሕጂ ኣብቲ ነጥቢ እዚ ኸማን ነቲ ነጥቢ ክጸልዎ ክእል እዩ። ኣብ ግዜኡ ኣቱ ድዩ? እቲ ቆልዓ ኣይኣቱን። ሱቕ ኢሉ ይሰርሕ ድዩ? ኣድሂቡ ይሰርሕ ድዩ? እዚታት ኩሉ ኣብ ሚዛን የእትውዎ እዮም። ነጥቢ ጥራይ ኣይኮነ። እቲ ቆልዓ ዋላ ማራ ንፉዕ እንድሕር ኮይኑ፣ እዚታት እንድሕር ዘየማልእ ኮይኑ፣ ቁሩብ ነቲ ነጥቢ ክጸልዎ ክእል እዩ። ወይ ዕዮ ገዛ እንድሕር ከይሰርሐ ኩሉ ግዜ ዝመጽእ ኮይኑ፣ እንተ ደኣ ሕጂ 4.5 ዝግብኦ ኮይኑ፣ ምናልባት 4 ህቦ ክኸውን ወይ እንተ ደኣ ከምዚ፣ እንታይ እዩ ዝበሃል? ክናፕ ኣሎ። ሕጂ 4.4 እንድሕር ኮይኑ፣ ምናልባት ከጉድለሉ ክእል እዩ እቲ መምህር። ካብ መምህር ናብ መምህር ይፈላለ እዩ። ግን እሱ ኸማን ናብ ግምት የእትውዎ እዮም። ኣሎ ከዓኒ ዝብልዎ ሕጂ ሳኽ ኮምፒተንስ፣ ሰልፍስ ኮምፒተንስ und ሶሲያል ኮምፒተንስ። ሶሲያል ኮምፒተንስ ከምቲ ዝበልክዎ ምስቶም ካልኦት ዘለዎ ርክብ ማለት እዩ። ወይስ ኣከያይዳ ይሰማማዕ ድዩ? ወይስ ኩሉ ግዜ ይበኣስ ድዩ? ወይ ሕጂ ናይ ግሩፕን ኣርባይት ክህቡኻ ከለዉ፣ ግሩፕ ኮንካ ክትሰርሖ ከለኻ ይኽእል ድዩ? ከምኡ ይርእዮ። እዚ ከዓኒ ካብ ብንእሽቶም ኣትሒዞም እዮም ዝርእዮም። ካብ ኪንደርጋርተን ኣትሒዞም እዮም ዝርእይዎ። ኣብ ምስ ዓበዩ ጥራይ ኣይኮነን። እንደን ሳኽ ኮምፒተንስ ከዓ እቲ ሳኽ ማለት ነገር ማለት እዩ። ይኽእሎ ድዩ ኣይክእሎን ማለት እዩ። ኣለዎ ድዩ እቲ ክእሎ ነቲ ትምህርቲ ከጽንዖ፣ ከንብቦ፣ whatever ይኽእል ድዩ ኣይክእልን። እቲ ሳልሳይ ዝበልናዮ ከዓኒ ሰልፍስ ኮምፒተንስ ከዓኒ ባዕልኻ ነብስኻ ትኽእል ዲኻ? ሕጂ ማራ ንኣሽቱ እንድሕር ኮይኖም ሕጂ ንኣብነት ኪንደርጋርተን ክኣትዉ እንድሕር ኮይኖም ይርእይዎም፣ ባዕሎም ተኸዲኖም ይኽእሉ ድዮም? ባዕሎም ፊጥ ኢሎም ይኽእሉ ድዮም? ባዕሎም ሽንቲ ቤት ከይዶም ይኽእሉ ድዮም? ወደር ኣብ ከምዚ ክራይስ ክቢ ኮይኖም ኮፍ ይብሉ እዮም። ኣብኡ ኮፍ ኢሎም ነታ መምህር ክሰምዕዋ ክእሉ ድዮም፣ ለሚዶም ድዮም ኣይለመዱን፣ እሱ ኩሉ ይርእይዎ እዮም። ድሓር እንዳዓበዩ ክኸዱ ከለዉ ከዓኒ ሰብስ ኮምፒተንስ ኣለዎም ድዩ? ሕጂ ምናላ ሕጂ ሻድሻይ ገለ እንድሕር ኮይንካ ክትጅምር ኣለካ። ኩሉ ግዜ መምህር ክብለካ የብሉን። ባዕልኻ ሓሲብካ ጥራውሳውትካ ከይረሳዕካ ክትከይድ ኣለካ። ስፖርት እንድሕር ኣለካ ክዳውንትኻ ሒዝካ ክትከይድ ኣለካ። ምሕምባስ እንድሕር ኣለካ ክትርስዕ የብልካን። ወይ ከዓኒ ዝኾነ ነገር ተባሂልካ እዚኣ ዕለት እዚኣ ሕጂ ድሕሪ ሰሙን ክትውዳእ እያ እንድሕር ኢሎምኻ ድሕሪ ሰሙን ክተረክባ ክትክእል ኣለካ። ኩሉ ግዜ ከዘክሩኻ የብሎምን። ከምኡታት ይርእዩ እዮም። ምክንያቱ ምናዳ ኣብ ካልኣይ ደረጃ ምስ በጻሕካ ሽዑ ካባኻ ዳርጋ ኩሉ ባዕልኻ ክትገብሮ ኣለካ። መምህር ኩሉ ግዜ ኣየዘክረካን እዩ። ኩሉ ግዜ ኣይጽሕፍን እዩ ኣብ ሰሌዳ መምህር። ሶ እስኻ ባዕልና ኖትስ ክትወስድ ክትክእል ኣለካ። ከምኡታት ከዓ ብጣዕሚ ኣገዳሲ እዩ። ኣብ ነፍሲ ወከፍ ቤት ትምህርቲ ዝግበር መምዘኒታት ማለት እቶም ተምሃሮ ንበል ሕጂ ኤርትራውያን ካብቶም ካልኦት ተምሃሮ ሕምቕ ምስ ዝብሉ ወይ ከዓ ድኽመታት ምስ ዘርእዩ ማለት እዩ፣ ዝግበረሎም ሓገዛት ወይ ተወሳኺ ንጥፈታት ኣሎ። ስለዚ ነዚ ኸ ብኸመይ ክትገልጽዮ ትኽእሊ? እወ፣ ኢንፋክት ኣብዚ ዓዲ ብዙሕ ከምኡ ዓይነት ተወሳኺ ኣገልግሎታት ኣሎ። ምክንያቱ ትምህርቲ ጥራይ ኣይኮነን። ሕጂ ንኣብነት ሓደ ቆልዓ እንተ ደኣኒ ብሓደ ዓይነት ትምህርቲ ድኽም ዝበለ ኮይኑ ወይ ብክልተ ሰለስተ ንበሎ፣ ከምዚ EF ዝበሃል ኣሎ። ሕጂ ተወሳኺ መምህር መፅዩ ምስቲኦም ድኽም ዝበሉ ቆልዑ ይሰርሕ እዩ። እታ መምህር ከላ ግን ሰዓታት ኣለዎ። እቲ ትምህርቲ የፍቅድ ማለት እዩ። ን4 ሰዓት ድዩ ን8 ሰዓት ድዩ ኣብ ሰሙን ምስቶም ድኽም ዝበሉ ቆልዑ ክሰርሕ ጥቓኦም ኮፍ ኢሉ ሽዑ ይሕግዞም ማለት እዩ። ተወሳኺ ኣሎ ከዓኒ ከምዚ ሎጎፔዲ ዝብልዎ ንኣደማምፃ ወይ ብቋንቋ ንኸምዕብል ወይ ንኣዘራርባ ንኸምዕብል ኢሉ ቆልዓ ዝኸይድ ማለት እዩ። ብዙሕ ግዜ ንወፃእተኛ ናብኡ ሰድዎም እዮም። ምክንያቱ ከምቲ ኣነ ዝርድኣኒ ቋንቋ ናይ ኣዲኦም ይመልክዎ ድዮም ኣይመልክዎን ክፈልጡ ኣይክእሉን እዮም እቲኦም መማህራን ስለ ዘይሰምዕዎም ማለት እዩ። ብዶይች ግን ሪኦም ኣለዉ፣ ፀገም ኣለዎም። ሕጂ ሎጎፔዲ ኺድ ኢሎም ይእዝዙሉ ማለት እዩ። ኩሉ ግዜ ወለዲ ክሰማምዕሉ ኣለዎም። ወለዲ ከይተሰማምዕሉ ኣይሰድዎምን እዮም። ግን ነቶም ቆልዑ ዋላ እንተ ኣብዚ ዓዲ እንታይ ይበሃል፣ nützt nicht schadet nicht ማለት ዋላ እንተዘይሓገዞም ሲ ኣይጎድኦምን እዩ። ኦደር ክትፍትን ኣለካ። ኖርማል ሎጎፔዲ ዝበሃል እንተ ደኣ ቋንቋ ናይ ኣዴኻ ከማን ዘይትመልኽ ኮንካ ፀገም እንድሕር ኣለካ ከም ናይ ምፅያፍ ገለ እዮም ዝሰዱኻ። ግን ከምቲ ዝበልኮ እሳቶም ክፈልጡ ይክእሉን እዮም ከመይ እዩ ኣብ ገዛ ናይ ጀርመን ጥራይ እዮም ዝርእዩ ዘለዉ ፀገም። ሶ ናብኡ ይኸዱ። ወይ ከዓኒ ኣሎ ሕጂ ክገልፅዎ ዘይክእሉ ንምንታይ እዚ ቆልዓ ይደክም ኣሎ ብትምህርቲ ወይ ኮንሰንትሬት ዘይገብር ኣድሂቡ ክሰርሕ ዘይክእል ኣቕልቦ ዘይብሉ ፕሲኮሶሲያሎዲየንስ ዝበሃል ኣሎ ኣብ ኩሉ ቤት ትምህርቲ ማለት እዩ። ሕጂ ናብኡ ክሰድዎም ከለዉ ናይ ሓንጎል ፀገም ኣለዎም ማለት ኣይኮነን። ዝኾነ ቆልዓ ናብኡ ክሰድዎ ክእሉ እዮም ምእንቲ ክርእይዎ እንታይ ይፀገሙ ብምንታይ ክሕግዝዎ ክእሉ። ሕጂ ኣብኡ ምስ ከዱ ቴስትታት ትገብሩሎም ማለት እዩ። ከምዚ ይስእሉ ወይ ምስኦም ቁፅሪ ሰርሑ ወይ በብዓይነቱ ነገራት ይፍትንዎም ማለት እዩ። ሽዑ ይርእይዎም እንታይ እዩ ድኽመቶም ኣበይ እዩ ናይ ምክንያቱ በብዓይነቱ ዓይነት ኣመሃህራ ኣሎ። ሕጂ ኣነ ብዙሕ ግዜ ብምስማዕ የፅንዕ እየ። ኦደር ብምስማዕ እንተ ደኣ ሰሚዐ ሓደ ቶክ ወይ ገለ ሓደ ዝርርብ ክሕዝ ይኽእል እየ። ኦደር ገሊኡ ሰብ ኣሎ ግን ብስእሊ ዝመሃር፣ ገሊኡ ሰብ ከ ኣሎ ብምንባብ ዝመሃር። ሕጂ በብዓይነቱ ኣሎ። ሕጂ ንዕኡ ከማን ክፈልጥዎ ይፍትኑ ማለት እዩ። ምናልባት እቲ ቆልዓ እቲ ኣመሃህራ ናይቲ መምህር ኣይርድኦን ይኸውን። ምናልባት ካልእ ዓይነት ኣመሃህራ ክርድኦ ክእል እዩ። ሶ እሱ ንክፈልጡ ኢሎም ክፍትሹ ኢሎም ናብቲ ይሰድዎ። ብዙሓት ወለዲ ግን ይፈርሑ፣ ንምንታይ ናብኡ ዝኸዱ ደቀይ፣ ወደይ እኮ ናይ ሓንጎል ፀገም የብሉን ወይ ጓለይ ይብሉ። ግን ናይ ሓንጎል ፀገም ዘለዎ ኣይኮነን ናብኡ ዝኸይድ፣ ጃስት ንኽፍለጥ እንታይ እዩ ሓገዝ እዩ ከዓ ነቲ ቆልዓ እንተ ደኣ ተፈሊጡሉ ሓደ ቻንስ እዩ ኣብ ቤት ትምህርቲ ንኽምዕብል ንኽዓቢ ማለት እዩ። ፕሲኮሞቶሪክ ዝበሃል ኣሎ። ከምዚ ናይ ምንቅስቃስ ዓይነት ይምህርዎም። ምክንያቱ ክንፈልጥ ዘለና ኣብዚ ዓዲ ካብ ብንእሽቶም ኣትሒዞም ይከታተልዎም እዮም። እንታይ እዩ እቲ ሓያል ጎኒ ዝበሃል፣ ሓያል ጎኒ ወይ ድኹም ጎኒ ይርእይዎ እዮም። ኦደር ምስ ረኣይዎ ሕጂ ቀልጢፎም ናብ ገለ ሰድዎም ወይ ናብ ምስኣል ድዩ ወይ ሙዚቃ ድዩ ገለ። ሕጂ እቲ ቆልዓ ኣብኡ ከምኡ ዘይዓበየ ኮይኑ ኣብ ኤርትራ ንበሎ ወይ ኣብዚ እንድሕር መፂ ሞቶም ስድራ ዘይፈልጡ ኮይኖም ዝኾነ ነገር ክጎድሎ ክእል እዩ። ወይ ሓደ ሓደ ነገራት ኣብዚ ካብ ንእሽቶም ኣትሒዞም ይስእሉ፣ መቐዝ ይጥቀሙ፣ ፋይን ሞቶሪክ ዝብልዎ ኣለዉ። ከምዚ ደቂቕ ዓይነት ምንቅስቓስ ማለት እዩ። ግሮብ ሞቶሪክ ከዓኒ ምዝላል፣ ምንጣር ገለመለ እዩ። ሕጂ ኩሉ ይዕዘብሉ እዮም። ካብ ንእሽቶ ካብ ኪንደርጋርተን ኣትሒዞም። ሕጂ እንተ ደኣ እቲ ቆልዓ ኣብዚ መፂኡ ምስቶም ካልኦት ክወዳደር ኣይክእልን እዩ። ሶ ናብኡ ይሰድዎም ምእንቲ ክዓብዩ፣ ምእንቲ ናይቶም ካልኦት ደረጃ ክበፅሑ ማለት እዩ። ስለ ነቲ ቆልዓ ክጎድኡ ኢሎም ኣይኮኑን። ኣቐዲምኪ ጥቕስ ኣቢልኪ ኣለኺ፣ ግን ኣብ ውሽጢ እዚ መስርሕ ናይ ትምህርቲ ወይ ከዓ ሲስተም ናይ እዚ ሹለ ሲስተም ናይ ስዊዘርላንድ ክንብሎ ዝፀናሕና፣ ምውሃድ ናይ መምህር፣ ናይ ተምሃራይን ናይ ወለድን እዩ እቲ ናብ ዓወት ዘብፅሖ ንሓደ ተምሃራይ ኢልና ነርና። ናይ ነብሲ ወከፎም ተራ ኣብዚ እንታይ እዩ? ናይ ነብሲ ወከፍ እዞም ሰለስተ ብውህደት ዝሰርሑ ንብሎም ዘለና። ኦኬ፣ መማህራን ኦፍ ኮርስ ንክምህርዎም፣ ንኸሰንይዎም ማለት እዩ፣ ኣብ ዝብፃሕ ንኸብፅሕዎም። ኦፍ ኮርስ ናይ ኤርትዩንግ ዝበሃል ኣሎ ኣብዚ ዓዲ። ኤርትዩንግ ማለት ብትግርኛ ከምዚ ምቕፃዕ ይበሃል፣ ግን ምቕፃዕ ከምዚ በሽትራፈን ማለት ኣይኮነን። ምቕፃዕ ማለት ሲ ስነ ስርዓት ምምሃር ማለት እዩ። ነቲ ቆልዓ እወ ምግሳፅ ወይ ምስናይ፣ ምክልኻል፣ ምእላይ ወድር። እሱ ከማን ቁሩብ ገብሩ እዮም መማህራን። ምናዳ ኣብ ኪንደርጋርደን እንድሕር ኮይኑ፣ እቲ ኩሉ ክብልዎ ዝኹም ዳንከ፣ ቢተ፣ ኩሉ ይመሃርዎ ማለት እዩ። ናቶም ግደ እሱ እዩ። ወለዲ ግን ብወገኖም ከዓኒ ነቶም መማህራን ክገድፍሎም የብሎምን እዚ ማለት እዩ። እሶም ኣብ ገዛ ከዓኒ እቲ ናቶም ሕጊ ዘለዎም ኣብ ገዛ ስነ ስርዓት ነቶም ቆልዑ ክምህርዎም። ምናዳ ምናዳ ከመይ ጌርካ ኣብዚ ዓዲ ሲ ተዋሂድካ ክትነብር ትኽእል። ሕጂ ዳንከ እንድሕር ኢሎምካ ቢተ ክትብል ከም ዘለካ። እንተ ደኣ ገለ ነገር ሓቲቶምካ ያ ዘይኮነስ ያ ገርን። ወድር ናይዚ ዓዲ ባህሊ ዓይነት ማለት እዩ። እሱታት ክትምህሮም ኣለካ ኣብ ገዛኻ ኮይንካ። ኦፍ ኮርስ ብዙሕ ግዜ ክንትርጉም ክንከይድ ከለና ኣብ ትምህርቲ እንታይ ይብሉና፣ እዚስ ኣብ ገዝኦም ኣይተምሃርዎን መስለኒ፣ እዚስ ኣይፈልጥዎን እዮም መስለኒ ይብሉኻ ኖ። ሕጂ ንስኻ ባዕልኻ ኢንትረስት ኣርኢኻ፣ እዚ ዓዲ ከመይ እዩ ኢልካ ፈሊጥካስ ንደቅኻ ክትምህር ኣለካ። ናይቲ ተምሃራይ ከዓ ኦፍ ኮርስ ኣብ ትምህርቲ ክመሃር ኣለዎ። ሬገል፣ ምናዳ ሬገል፣ ትእዛዛት ናይ ትምህርቲ ሕግታት ክሕልው ክኽእል ኣለዎ። እሱ ከዓ መን እዩ ክምህሮ ዝኽእል? ወለዱ። ወድር ወለዱ ክነግርዎ ኣለዎም። ትእዛዝ ናይ ትምህርቲ ክሕሎ ክኽእል ኣለዎ። እንዳ ዓበየ ክኸይድ ከሎ ከዓኒ ነብሱ እንዳኸኣለ ክኸይድ ማለት እዩ። ባዕሉ ነገራቱ ክሓስብ ኣሎ፣ ከምቲ ቅድም ዝበልክዎ ማለት እዩ። ዕዮ ገዛ ገይሩ ክኸይድ፣ እቲ ዘድልዮ ማለት እዩ። ኩሉ ሒዙ ክኸይድ ኣለዎ። ዝግብኦ ክማልእ ኣለዎ ናይ ትምህርቲ። ከምቲ ዝበልክዎ ቀዳማይ ነገር ክትፈልጥ ኣለካ፣ ወድኻ እንታይ ይመሃር ኣሎ፣ ኣበይ ደረጃ በፂሑ ኣሎ። እንተ ደኣኒ ሕጂ ደሊኻ ከማን ዝኾነ መምህር የብለካ እዩ። ኣብ ዝኾነ ግዜ መፂኻ ወይ መፂኺ ክትሓትኒ ትኽእል ኢኻ፣ ኦደር ክትሓትኒ ትኽእል ኢኻ፣ ወደይ ከመይ ይኸይድ ኣሎ፣ ኣብቲ ቆፀራ ዝህቡኻ ምኻድ፣ ምሕታት። ሕጂ ንኣብነት ኣሎ ኮንታክት ሄፍት ዝብልዎ ኣሎ፣ ወይ ኮንታክት ፖስት ድዩ፣ ወይ ቡስጣ ኣሎ፣ ወይ መፅሓፍ ኣሎ። መዓልታዊ ክትሪኦ ኣለካ። እንታይ ኣብቲ ኮንታክት ሄፍት እንታይ እዩ? እቶም መማህራን ንዓኻ ንወለዲ ዝምልከት ኢንፎርሜሽን፣ ሓበሬታ ክህቡኻ ክእሉ እዮም። ሕጂ ዝመፅእ ዘሎ ሰሙን ክንገይሽ ኢና፣ ወይ ድሕሪ ክልተ ሰሙን እዝን እዝን ኣሎ፣ ወይ እዚ ሒዝኩም ምፁ፣ ወይ ንደቅኩም ዝሃብዎም። ሶ ወለዲ መዓልቲ መዓልቲ ክሓትዎም ኣለዎ ነቶም ቆልዑ፣ እንታይ ኣሎ፣ እንታይ ተዋሂቡኩም ኣሎ፣ እንታይ ኣሎ ኣብቲ ቡስጣ ወይ ኣብቲ መፅሓፍ። ዕዮ ገዛ፣ ሃውስ ኣፍጋብን ሄፍት ዝበሃል ኣሎ። ናይ ዕዮ ገዛ ዝፅሕፉሉ፣ ካብ ክንዲ ዝገፅ፣ ካብ ክንዲ ዝገፅ ስራሕ ገለ ዝብል። ወለዲ ዋላ ዶች ዘይክእሉ እንተኮይኖም ግን ይርእዩ፣ እንታይ ዕዮ ገዛ ተዋሂቡካ ኣሎ፣ ሰሪሕካዮ ዶ ኣይሰራሕካዮን። እንተ ደኣ ሕጂ ኣብ ገዛ ዘይሰርሑ ኮይኖም፣ ኣብ ሆርት ኮይኖም ዝሰርሕዎ፣ እቶም ወለዲ ገዛ ምስ መፁ፣ እንታይ ሰሪሕካ ኣብ ሆርት ኣርእየኒ፣ ወድር ዕዮ ገዛ ሰሪሕካ ዲኻ ኣይሰራሕካን። ብሓፈሽኡ ክብል ዝደሊ፣ እስኻሲ ፓርት ናይ ትምህርቲ ኢኻ። ኣይትፍለን ኢኻ ካብ ትምህርቲ። ኩሉ ግዜ ካባኻ ይፅበዩ እዮም መማህራን፣ ካባኻ ሓገዝ ይፅበዩ እዮም። ንኣብነት እቲ ቆልዓ ሕጂ እንተ ደኣ ሕግታት ዘይሕሉ ኮይኑ፣ እሳቶም ኣይኮኑን ቀዳም ይነግሩ እዮም፣ ግን ንዓኻ ፅውዑኻ እዮም። ሕግታት ኣይሕሉን፣ እንታይ ግን መስለኩም? እንታይ ክንገብር ንኽእል? ከመይ እዩ ኸ ኣብ ገዛ? ኢሎም ሓቱኻ እዮም። ስለዚ ኣብ ገዛ እስኻ ከም ትምህርቲ፣ ከምቲ ኣብቲ ትምህርቲ ዘሎ ሕጊ፣ እስኻ ኸ ኣብ ገዛ ከምኡ ክትገብር ክትፍትን ክትክእል ኣለካ። ምኽንያቱ ኣብ ገዛ ካልእ እንድሕር ኮይኑ፣ እሞ ኣብ ትምህርቲ ካልእ ሕጊ ዝሓትዎም ኮይኖም፣ እቶም ቆልዑ ኸመን ይደናገሮም እዩ። ሶ፣ ከምቲ ኣብ ትምህርቲ ሰዓታት ገይሮም ዝመሃርዎ፣ እስኻ ኸ ኣብ ገዛ ብዝተኻእለካ መጠን ስርዓት ክትገብረሎም ኣለካ፣ ሰዓታት ክትገብረሎም ኣለካ ነቶም ቆልዑ። መዓስ እዮም ዝበልዑ፣ መዓስ እዮም ዝድቅሱ፣ መዓስ እዮም ዕዮ ገዛ ዝሰርሑ። እዚ ብጣዕሚ፣ ብጣዕሚ፣ ብጣዕሚ ኣገዳሲ እዩ። ንኣብነት፣ እዞም ተምሃሮ ምስ ወለዲ፣ ምስ መምሃራን ኩሎም ተሓባቢሮም እዮም ነቲ ተምሃራይ ከንፍዕዎ ወይ ከበርትዕዎ ወይ ከዓኒ እቲ ድኹም ጎንታት እናተረኣየ ኣብቲ ዝለዓለ ደረጃኦም ንምብጻሕ ዝተሓጋገዙ ማለት እዩ። ከምዚ እናኾነ ከሎ ግን ኩሎም እቶም ኤርትራውያን ተምሃሮ እቲ ቀንዲ ብድሆኦምሲ እንታይ እዩ ትብሊ? ነዚ ብድሆ እዚ ኸ ብኸመይ ክስዕርዎ ይኽእሉ? ቋንቋ ሓደ ዓቢ ብድሆ እዩ። ወድር ቋንቋ ስጋብ ዝመሃሩ ግዜ ወስደሎም እዩ። ቋንቋ ግን ከም ቆልዓ ድሓን ቀልጢፍካ ክትመሃሮ ትኽእል ኢኻ። ኣብ መጀመርታ እዩ ከምዚ ዝኸብደካ እምበር ክትመሃሮ ትኽእል ኢኻ። ከምቲ ኣነ ዝመስለኒ ግን፣ እቲ ክብሎ ዝጸናሕኩ እዩ። ኣብ ገዛ ካልእ ነገር ይሪኡ፣ ኣብ ደገ ካልእ ነገር ይሪኡ ማለት እዩ። ሕጂ ኣብ ገዛ ብዙሕ ግዜ ዝዕዘቦ ምናዳ ንኣሽቱ እንድሕር ኮይኖም ወላ ዕብይ እንተኢሎም፣ ወለዲ፣ ምስ መጹ ገዛ ኣጽንዕ፣ ኣጽንዕ እብልዎም ወድር፣ ኣጽንዕ፣ ጥራዝካ ሓዝ፣ ኣጽንዕ። ኣብዚ ዓዲ ከምኡ ኣይኮነን። ክተጽንዕ ኣለካ፣ ኦፍ ኮርስ፣ ግን፣ እቲ ምስ ስድራኻ ተሕልፎ ግዜ፣ ምዝንጋዕ ድዩ፣ ዋላ ምስ መሓዙትካ ገለ ብጣዕሚ፣ እሱ ከማን ብጣዕሚ ኣገዳሲ እዩ። ፍራይትሳይት ትብልዎ ኣብዚ ወድር፣ ፍራይትሳይት ኣገዳሲ እዩ። ኩሉ ግዜ ክተጽንዕ፣ ክተንብብ ኣይትኽእልን ኢኻ። ብኡ ኣይኮንካን ከዓ ትነፍዕ ኣብ ትምህርቲ። ያ፣ ክተጽንዕ ኣለካ፣ ግዜ ክትህቦ ኣለካ ነትምህርቲ፣ ግን ነቲ ካልእኻ ግዜ ክትህቦ ኣለካ። Und dann፣ ሕጂ ኣብዚ ዓዲ ስትሩክቱር ዝብልዎ ኣለዎ፣ ከምቲ ዝበልክዎ ጽናሕኩ ግዜታት ምፍላይ ማለት እዩ። እንተ ደኣ ገዛ ትመጽእ ኮይንካ፣ ዘይትፈልጥ ኮይንካ፣ ሰዓት ክንደይ ኢኻ፣ እንታይ ትገብር፣ ገለ ኩሉ ሕንፍሽፍሽ እንድሕር ኮይኑ፣ እሱ ኸማን ምስቲ ትምህርቲ ኣይከይድን እዩ። ምናዳ ሆርት ዝኸዱ እንድሕር ኮይኖም እቶም ቆልዑ ኣይሰማማዕን እዩ። ሕጂ እስኻ ባዕልኻ ከም ወለዲ ንዕኦም፣ ኣብዚ ዓዲ ሲኽርሃይት ትበሃል ውሕስነት ክትህቦም ኣለካ፣ ወደ ንኽፈልጡ። እዚ ምስ ገበርና እዚ ኣሎ፣ እዚ ምስ ገበርና ሰዓት 8 ዓራት ዝኸይድ፣ ሰዓት 9 ክድቅስ ኣለኒ ኢሎም ክፈልጡ ኣለዎም። ወደ ከምዚታት ብዙሕ ይጎድሎም እዩ ኣብ ገዛ፣ ከምቲ ኣነ ዝመስለኒ። ኣይፈልጥዎን እዮም። ኣብኡ ምስ ከዱ ከዓኒ ካልእ ምስ ረኣዩ፣ ካልእ ይጽበዩ ካብኦም። እቲኦም መማህራን ድዮም፣ እቲኦም ኣብ ሆርት ድዮም፣ ካልእ ጽበዩ ካብኦም። ሽዑ ንዕኦም ከዓ ብድሆ ኾኖም። ክቡራት ሰማዕትና፣ ምስ ወይዘሪት ፌበን ዝገበርናዮ ቃለ መሕትት ኣብዚ ኣየብቅዐን። ኣብ ዝመጽእ መደብና ንኣተላልያ ቆልዑን ኣመራርጻ ሞያን ካልእን ዝድህስስ ካልኣይ ክፋል ትሕዝቶ ሒዝናልኩም ክንቀርብ ኢና። ክሳብ ሽዑ ሰሰናዩ። ክቡራት ተኸታተልቲ መደብና፣ መደብ ራድዮ ብርሃን ትግርኛ፣ በዚ ናይ ሎሚ ዘቕረብናልኩም ትሕዝቶ ዓጊብኩም ክትኮኑ ተስፋ እንዳገበርና፣ ክሳብ ኣብ ቀጻሊ መደብና ንራኸብ፣ ደሓን ቀንዩ።